ኣነ ዘሕለፍክዎ ሕሱም ተመክሮ ናይ ወይ መርገም! ሕጂ ኸኣ ጓል! ጓል ከኣ ሕጂ! ሰይጣን ኣታ እዚ! ንድሕሪት ተመሊሰ ሎሚ ክዝክሮ፣ ኣነ ዘሕለፍክዎ ሕሱም ተመክሮ ናይ ስቓይ ታሪኽ እዩ ዝመልኦ ደራ። መሪር ናብራ ሓሳረ መከራ ምፍጣርካ ዘጽልእ፣ ምፍጣርካ ዘጽልእ። ጌና ውልድ ክብል ካብ ማህፀን ወፂኤ ንዓለም ክሪኣ ክውለድ ኣይፍቱ ተናይ ወዲ እልል ኣባይ ንክያ ዘይፍትሓዊ ሕጊ እቲ ጽኑሕ ልምዲ ዓንቃጺ ስጉምቲ እትርፋ ወላዲት ቁም ነገር ዘይብሉ ቆጺሩ ስንፍቲ ጉልበተይ ኣድኪሙ ሞያይ ኣናኢሱ ገይሩ ንሕስርቲ። ትንፋስ ዝኸልኣኒ ሰፍ ዘይብል ጽዕነት፣ እቲ ኸቢድ ሸኸመይ ጸቓጢ መንደዓት ህቦብላ መጺኡ ሓግሒጉ ቐንጠጦ። ንደልሃመት ጸልማት ህይወት ናብ ብርሃን ለወጦ፣ ናብ ብርሃን ለወጦ። ደሓን ኩኒ ውሻጠ ማሕቡስኪ ጥሒሰ ሓጹርኪ ነጢረ። ቀይድኺ ፈንጺገ ክሳደይ ኣቕኒዐ ትሕትነት ቀቢረ። ህይወተይ ሂበያ ሓፋሽ ከተገልግል ገዝሚ ንሃገረይ። ሓጺር ተኸዲነ ጅገይ ሰብሲበ ኣብ ጎኒ ኣሕዋተይ። ብጽፍረይ ጻሕቲረ ብመስኖ ረሃጸይ ከለምልም ዓደይ። ሰላም ሰላም ዝኸበርኩም ተኸታተልቲ፣ እዚ መሪሕ ሚድያ እዩ። ከመይ ጸኒሕኩም? ምስ ሞዴሊስት ስኒት ሃብተኣብ ንገብሮ ቃለ መጠይቅ ክህሉ እዩ። ሰናይ ምክትታል ክኾነልኩም ንምነ። ፅቡቅ ዝስማዕ ተሃልየ ምልክት ግበሩለይ እሞ ምስ ኩዊን ስኒት ሓፂር ቃለ መጠይቅ ክህልወና እዩ። ማዙ። ሚዩት ኮንካ ኣለኻ መስለኒ ማዕበል። ከመይ ከመይ ሓንዶ? ፅቡቅ፣ ከመይ ኣለኻ? ከመይ ኣለኹም? እግዚኣብሔር ይመስገን። Good to see you. Good to see you too. እታ ቴሌፎንኪ ንከምዚ ቅይር ኣብልያ፣ ንከምዚ I guess ተኺላ ደላ። ከመይ ይስማዕ ኣሎ ኤርትራውያን ኣሕዋተይ? ፕሊስ። ማይ ከምፅእ እሞ ሓንሳብ ተፀበዩ። ኣባይ ንክያ ዘይፍትሓዊ ሕጊ እቲ ፅኑሕ ልምዲ ዓንቃፂ ስጉምቲ እንትርፎ ወላዲት ቁም ነገር ዘይብሉ ቆፂሩ ስንፍቲ ጉልበተይ ኣምኪኑ ሞያይ ኣናኢሱ ገይሩ ንሕስርቲ። ስኒት፣ እንኳዕ ደሓን መጻኺ። እንኳዕ ደሓን ጸናሕካ። እንኳዕ ደሓን ጸናሕካ። ካብ ስኒት ናብ ንግስቲ ኩዊን ኢና ተሰጋጊርና። ሕጂ ኩዊን ድየ ክብለኪ፣ ሞዴል ድየ ክብለኪ፣ ምንታይ ኢና ክንጽውዕ? ሓወይ ስለ ዝኾንካ ስኒት ትብለኒ ጸገም የብሉን። ኣራይ፣ እንኳዕ ደሓን መጻኺ ናብ እዚ ሓድሽ ሚድያ ናህና፣ መሪሕ ሚድያ እዩ ዝበሃል እሞ፣ ከመይ ኣለኺ? ዓሚ ምስ ተራኸብና ኢና። ዓሚ ምስ ተራኸብና ኢና። ኩሉ ጽቡቅ፣ ኩሉ ጽቡቅ። ከመይ ኣሎ ህይወት? እግዚኣብሔር ይመስገን፣ ኩሉ ጽቡቅ። ምዕባለታት ከመይ ኣሎ? ግርም ግርም ግርም። ካብ ንግስቲ ቅድሚ ምዃንኪ ድሕሪኡ እንታይ ምዕባለታት? ኣብ ፌስቲቫል እውን ርእየኪ ነይረ። እንታይ ኣሎ ሓድሽ? እንታይ ክትብልና ትደሊ? ክሳብ ሕጂ እቲ መጀመርያ ዝበልክዎ እቲ መደባት ገይረዮ ዝነበርኩ ሕጂ ኣብ ግብሪ ከውዕሎ ጀሚረ ኣለኹ። ንመጀመርያ ግዜ እቲ ኒውስ ዝተኻፈልኩሉ ምስ ኤርትራውያን ኣሕዋተይ ኣብ ፌስቲቫል ናይ ኤርትራ እዩ ነይሩ። ጎፋንድሚ ፔጅ ከፊተ ስለ ዘለኹ ፋንድሬዘር ክገብር ጀሚረ ኣለኹ። ምእንቲ እቲ ገንዘብ ተዋህሊሉስ መሳርሒ ከምዚ ኣብ ስራሕ ዘለኹ ይረአ ዘሎ ከምዚ ማቴሪያልስ ንኣብ ኣፍሪቃ ዘለዉ ገዚኤ ኣክሰስ ዝረኽብሉ መንገዲ፣ ብፍላይ ካብ ቆልዑ ከም ናይ ኣእምሮ ስንክልና ዘለዎ፣ ከምቲ ንስኻ ኣስመራ ከይድካ በፂሕካ ምስ መፃኻ ዝረኣኻዮ ንሱ ንባዕለይ ኢንስፒሬሽን ኮይኑኒ፣ ነቲ እንታይ ማቴሪያል ሒዘ ክኸይድ ደሊ፣ ብምንታይ ክመሃሩ ክእሉ፣ ብጣዕሚ ኢንፎርማቲቭ ነይሩ እቲ ቪድዮ ማለት እዩ። ሕጂ ጎፋንድሚ ጀሚረ ስለ ዘለኹ ጎፋንድሚ ፋንድሬዘር ሊንክ ክሰደልካ እየ። ንዕኡ ሼር ክትብልዎ and at the same time ገንዘብ ተዋህላላይ ስለ ዝኾነ ብዓቕምኹም ክትሕግዙኒ። ተወሳኺ ከዓ ዩዥዋሊ ሰብ እንታይ እዩ ትሕዝቶ ናይቲ ክገብሮ ደልዮ ዘለኹ ብዙሕ ስለ ክሊር ዘይኮነ፣ ፅባሕ ቀዳም፣ ፅባሕ ሰንበት ሰዓት 11 ኣብ ፍሬዘር ማንሽን ዋሽንግተን ዲሲ ንእሽተይ ፕሬዘንቴሽን ናይቲ ብዓብዪ ኣብ ኣፍሪቃ ክገብሮ ደልየ ዘለኹስ ብንእሽተይ መልክዕ ምስ ህዝቢ ዘፋልጠሉ መደብ ገይረ ስለ ዘለኹ ነፃ እዩ መእተዊ፣ ግን space is very limited። ሕጂ ክንደይ ዝኣክል ሰብ እዩ ክሳተፍ? ሓደ 100 ዝኸውን እዩ ክሳተፍ። ኤምባሲ ሬፕሬዘንታቲቭስ ክመፁ እዮም። እንደገና እቲ መደብ ከዓኒ ኣብ ናይ ዩናይትድ ኔሽንስ ሂውማን ራይትስ ብሮድካስትድ ክኸውን እዩ። ሕጂ በቃ ነቲ ሰብሲ እቲ ኩነታት እቲ ክገብሮ ሓሲበ ዘለኹ መፂኡ ዝፋለጠሉ ኣጋጣሚ እየ ክገብር ሓሲበ ዘለኹ። ፕሊስ ግዜ እንተለኩም ኣብዚ ከባቢ እንተለኩም ከዓ ምሳይ ክትውዕሉ ደስ ምበለኒ። እታ ኣድረስ እንተልኪ ኣብዚ ስክሪን ክርእያ እሞ እታ ሊንክ፣ ሓንቲ ሊንክ እውን ሰዲድክለይ ነይርኪ ኣብዚ፣ ናይቲ ኣድራሻ ድያ ናይቲ ዝግበር ድያ እታ ሊንክ ሰዲድክለይ ኣላ? እታ ቀዳመይቲ ስእሊ ሰዲደልካ ዘለኹ ቪዥዋሊ እቲ ሰዓት፣ እቲ ቦታ፣ እቲ መደብ ትነግር ማለት እዩ። እቲያ ካልእ እታ ድሕሪኣ ዝሰደድኩልካ ሊንክ ከዓኒ እቲ ሰብ ቲኬት ክገዝኣሉ ዝኽእል። ብገንዘብ ገይሩ ይኮነን ድገዝእ፣ ግን ሪዘርቭ ይገብር ነቲ ስፖት። መጀመርያ ብገንዘብ ነይሩ፣ ድሓር ሰብ ፈሪሑ ከየቋርፅ ምእንቲ መፂኡ ክርኢ ብዓይኑ ዓጊቡ ኣብ ምንታይ ይኸይድ ኣሎ እቲ ዘዋፅኦ ዘሎ ገንዘብ ምእንቲ ክርኢ ብነፃ መእተዊ ጌርናዮ ኣለና ማለት እዩ። ሕጂ እቲ ናይ ኩን ምስ ኮንኪ ትገብርዮ ኣክቲቪቲ እዚ ገንዘብ ድዋፅኦም ነዚ ናይ ኣፍሪቃ ናይ ኣእምሮ ክስታይ ዘለዎም ዝተታለለ ዘለዎም ህፃውንቲ ንዖም ዝኸውን እዩ ናይ ከም ዳውን ሲንድሮም። እወ፣ ሕጂ እቲ ሓሲበዮ ዘለኹ ማለት እዩ፣ ኣብ ኣፍሪቃ ከይደ ቀዳማይ ነገር ንከምዚኦም ዝኣመሰሉ ህፃናት ከምቲ ኣብቲ ቪድዮ ባዕልኻ እውን ብዓይንኻ ከይድካ ዝረኣኻዮ፣ ሓደ ትምህርቲ ኣይከኣሉን፣ ኣይከኣልዎን፣ ክሕዙ ይከኣሉን ኢሎም ገና ብንእሽቶኦም ከለዉ እዮም ዘፋንዎም። ኣብ ገዝኦም ምስ ከዱ ከዓ ዝኽእል ማለት እዩ ክወፁ ኣለዎም ናብቲ ሕብረተሰብ፣ ብዓቕሞም እንታይ ክሳተፉ ክኽእሉ ኣለዎም። ሕጅስ ሓደ ኣተሓሕዛ ናይዞም ቆልዑ ብኸመይ ዓይኒ ክንሪኦም ኣለና፣ ክንሕውሶም ከም ዘለና ምስ ሕብረተሰብ ብሳይንቲፊክ እንታይ ዝበሃል ፕሩፍ ሳፖርትድ ዝኾነ ፕሪዘንቴሽን ክህቦም። ድሓር ኣት ሴም ታይም ከዓኒ እቲ ማቴርያል በቲ ገንዘብ ገይረ ከዓ እቲ ማቴርያል ወሲደ ኣጠቃቅማ ናይቲ ማቴርያል ከዓ ክህቦም ደልየ። ኣብዛ ናይ ፅባሕ ቀዳም መደብ ሕጂ እቲ ሰብ ይመፅእ፣ ንእሽተይ ፕሪዘንቴሽን ከምቲ ብዓብዩ ብኣፍሪቃ ዝሓሰብክዎ ዘይኮነስ ብንእሽተይ ሕፅር ኣቢለ ፕሪዘንት ክገብረሎም፣ ሓንቲ ካብተን ማቴርያላት ከዓ ኣብኡ ዲስፕሌይ ገይረ ኣጠቃቅማ ክርእዮም እዩ ዘሎ እቲ መደብ ማለት እዩ። ኦኬ፣ ግርም። እዛ ኣድረስ እዚኣ ድያ እታ ቀንዲ እዚኣ እያ ምሽ ሓቂ እዛ ኣብ ስክሪን ንሪኣ ዘለና? ስለዚ ኩልኩም ኣብ ዋሽንግተን ዲሲ ዘለኹም፣ ኣብ ሜሪላንድ ዲ ኣበይ እዩ እቲ ቦታ? ዋሽንግተን ዲሲ። ኣብ ዋሽንግተን ዲሲ ዘለኹም ኣብዛ ትሪእዋ ዘለኹም ኣድረስ ስክሪንሽት ጌርኩም ሕዝዋ እሞ ኩልኩም መእተዊ ብነፃ እዩ ትብል ኣላ። መግቢ ከለኩም ዲ? እወ፣ ኣለና። ብዙሕ ኣይኮነን ግን ኮክቴል ነገር እዩ። ከምዚ እንዳዕለልካ እንዳተንቀሳቀስካ ሪፍሬሽመንት ዝኾነ ንእሽተይ ነገር ኣሎ። ሶ ዲጄ እውን የድልየና ነሩ ኢልኩም ረኪብክ ሪኣ እንታይ? ክሳብ ሕጂ ይደሊ እየ ዘለኹ። ሳክሶፎን ዝፃወት ሰብ ረኪበ ኣለኹ። ሕጂ ምስኡ ምስ ማዕረ ማዕረ እቲ ሳክሶፎን ዝፃወት ሰብ ባክግራውንድ ድምፂ እንዳገበረ ነቲ መዓልቲ ዘፀብቐልና ሰብ ይደሊ ኣለኹ እሞ if anyone is interested ብፌስቡክ ወይ ብኢንስታግራም ሜሴጅ ክገብረለይ ይኽእል እዩ። ግርም። ሶ መብዛሕትኦም ሓቂ ሓሽ ንዓይ ኣይርዳእንን ነይሩ። ሕጂ ሞር እቲ ትርጉም እንዳተረዳእካ መፅእ። ሶ ስኒት ንሓደ ዓመት ዝኣክል ኢኺ ንግስቲ ክትኮኒ ተደተጋግየ። ሶ ውሽጢ ሓደ ዓመት እንታይ ጌርኪ ትሕተትሉ ኣሎ ድዩ ወይ ትገብርዮ ዘለኺ ግድን ኣብ ኣፍሪቃ ጥራሕ ድዩ ኢንቨስት ትገብርዮ ኦር ኣፍሪቃ ተኮይኑ ኣበየናይ ሃገር እዩ፣ ሰብ ብኸመይ ኮንትሪቢዩት ገብረክ ኣለዎ? ሕጂ ክሳብ ሕጂ ኮኔክሽን ክፈጥር ፀኒሐ። እዚ ዝገብሮ ዘለኹ ሲ ኣብ ሓደ ዓመት ክውዳእ ኣይደልዮን ኣነ መቸም። ኣብ ሓደ ዓመት ዝጅምረሉን ዝብገሰሉን ደኣ እምበር መወዳእትኡ ክኾን ኣይደልን እየ። ብሰንኪ እዚ ዕድል ዝረኸብኮ ምሳኹም ምሳኻ ተፋሊጠ፣ ምስ ኩሉ ህዝቢ ተፋሊጠ፣ ኣብ ዝመፅእ ዘሎ ዝገብሮ ነቲ ነገር ንምግፋሕ ነቲ መደብ ንምግፋሕ ሲ I'm in contact ምሳኹም ሲ ፅቡቅ ኔትወርክ ፈጢረ ኣለኹ ምስ ህዝበይ ማለት እዩ። At the same time ከዓኒ ከምኡ ኣብ ዝኾነ ኣፒረንስስ እንዳኸድኩ ጋቨርንመንት ኦፊሻልስ ዝራኸበሉ ብዓቢ ትምህርቲ ክኸፍት እንተደልየ ወይ ከዓ ናይ ዝኾነ ሃገር ደገፍ ወረቐት እንተደልየ ክሕግዙኒ ዝኽእሉ ናይ ነፋሪት ፋሲሊቴሽን ምስ ዝኾነ ኤርላይንስ ስፖንሰርሽፕ እንዳፈጠርኩ ብዙሕ ገንዘብ ከየጥፋእኩ ብዝንቀሳቀሰሉ መንገዲ እዚ ፋሲሊቴሽን እየ ክረክብ ፀኒሐ። ክሳብ ሕጂ ግን መደብ እንታይ እንታይ ክገብር እደሊ ንኣፍሪቃ ምስ ከድኩ እየ ክሰርሕ ፀኒሐ ማለት እዩ። ሕጂ ኣብ ኣፍሪቃ ጥራይ ዝብል ዘለኹ ስፔሲፊክሊ ኣበይ ዓዲ ዘይነገርኩ it's because ክንደይ ገንዘብ ከም ዝውህለል ኣይተፈለጠን ዘሎ። እቲ ገንዘብ ምስ ተዋህለለ መጨረሻ ከዓ ዲፔንዲንግ ሕጂ ንኣብነት ብዙሕ ተዘይተዋህሊሉ ኣብቲ ንኸዶ ዘለና ዓዲ ወላ መሕደሪ ይኹን መንቀሳቀሲ ይኹን ዝኾነ ኮንትሪቢዩሽን ክገብሩ ዝኽእሉ እንተኮይኖም እቲ ገንዘብ ዳይሬክትሊ ኣብቲ ማቴርያል ጥራይ ይጠፍእ ማለት እዩ። ሕጂ ብከምኡ ዓይነት መገምገሚ ጌና ኣብ ምንታይ ዓዲ ክንከይድ ከም ምኳና ካብ ኣፍሪቃ ኣይወሰናን ዘለና። ካሊእ እንታይ ሓቲትካኒ ነርካ? እሰን እየን እተን ሕቶታት። ኣበይ ሃገራት እዩ? ኣብኡ ምስ ከድኩም እንታይ ኢኹም ትገብሩ? ሕጂ ቤት ትምህርቲ ድዮም ክትሰርሑ ናይ እዞም ዲስኣቢሊቲ ኦር ጀስት ቀረባት ድዮም ወይ ጎስጓስ ዲኹም ክትገብሩ ንህዝቢ? እወ፣ ሕጂ እታ ኣብ ሓንቲ ዓመት ትምህርቲ ክትሰርሕ፣ ካሪክለም ክትሰርሕ ብጣዕሚ ዓብዪ ፕሮጀክት እዩ። ኣብ ሓደ ዓመት ከዓ ኣይኣክልን እዩ። ነዛ ዓመት እዚኣ እዚ ኣነ ኣብዚ ስርሐይ ኮይነ ዝወሰድክዎ ትሬኒንግ ካብኣቶም እዩ ዝመንጨወ እዩ። እታ ቁሩብ ታሪክ ናይታ ፋውንደር ናይዚ ቤት ትምህርቲ እዚ ሓኪም እያ ነይራ። መምህር ከማን ኣይኮነትን። ኣብቲ ንሳ ሓኪም ዝኾነትሉ ፋሲሊቲ ናይ ኣእምሮ ፀገም ዘለዎም ቆልዑ እዮም ነይሮም። ተስፋ ዝቆረፁ፣ ሰብ ዓይኑ ዘስተውዕለሎም ዘየለ፣ እሞ ከዓ ኣብ ኤውሮፓ እዩ ነይሩ። ስለ ዝነበሩስ እሳ ግን እቲ ዘይምኽኣሎም ደይኮነስ እቲ ኣብ ምፍታን ኣብ እቲ ኤፎርት ዝገብርዎ ዝነበሩ ስለ ዝረኣየት ማቴርያል ሰሪሓትሎም፣ ዲዛይን ገይራትሎም ማለት እዩ። ሽዑ ኣብ ኢንተርናሽናል መድረክ ቀሪባ። እዞም ንእሽተይ እዩ ኣይክእሎን እዩ ዝተባህለ ኣክቲቪቲ፣ ንኣብነት ምርባሕ፣ ምምቃል፣ ምንባብ፣ ኣብ ንእሽተይ ዕድሚኦም ምስ ዝኩሉ ፀገማቶም ክሰርሑ ምኽኣሎም ምስ ረኣዩ ዳትስ ሃው ተፈላጥነት ረኺባ። እሞ ከዓ እቲ ትምህርታ ኣብ ኣሜሪካ ይኹን ኣብ ኤውሮፓ ኣብ ብዙሕ ዓድታት ተዘርጊሑ። ኣብ ሃገራት ኣፍሪቃ ግን ብዙሕ ፍሉጥ ኣይኮነን እዚ ፕሮግራም። ብጀክኡ ከዓኒ ሕጂ ገንዘብ ዘለዎ ሃብታም ሰብ ዝኣትዎ ፕራይቨት ስኩል ኮይኑ፣ ድሓር ከዓ ብዙሕ ስፔሻል ኒድ ከምኡ ናይ ኣእምሮ እንታይ ሽሙ ዘለዎም ከዓ ኣኮሞዴት ዝኾኑሉ ትምህርቲ ኣይኮነን። ሕጅስ እዚ ብቐንዱ እቲ ፍልጠት እየ ሼር ክገብር ደልየ ምስኦም። ድሓር ከዓ ሳምፕል እዚ ማቴርያል ቁሩብ ኣክሰስ ተሂብካዮም ኣብቲ ትምህርቲ ብዝተኻእለ መንገዲ ክጥቀሙሉ እንተደኣ ፀኒሖም፣ መብዛሕትኡ እቲ ማቴርያል ከዓ ብዕንጨይቲ ዝተሰርሐ ስለ ዝኾነ ባዕሎም እውን ካብኡ መበገሲ ወሲዶም ክሰርሕዎ ክቕፅልዎ ዝኽእል ነገር እዩ። ግን ከምቲ ዝበልካዮ ኢን ሎንግ ተርም ድሕሪ ትምህርቲ ክሰርሕ እዩ ድሌተይ ትምኒተይ። ሚስ ኣፍሪካ USA ኮን ከለኺ ድሕሪኡ ተዓዊትክሉ ኣለኺ። እዚኣ ተዝኸውን ንብል ነርና፣ ኦፍኮርስ ተዓዊትክሉ ኣለኺ። ዋትስ ኔክስት? ስኒት እንታይ እዩ ንመፃኢ መደባትኪ? እዚ ናይ ኣፍሪካ ትብልዮ ዘለኺ ኦፍኮርስ እታ ሊንክ እንድሕር ተሰዲድክሊ ኣብዚ እውን ከም ሼር እንዳገበርና ክንከይድ ንኽእል ኢና። ዳሕራይ እውን ኣብቲ ላዕሊ ናይ ኮመንት ሴክሽን ገድፈልኩም እየ። ተሰዲዳትለይ ሕጂ ገብራ እየ እሞ፣ ዕላማ ናይዚ ስጋብ ክንደይ ዕላማኹም እቲ ናይ ሓይሊ ገንዘብ እቲ ናይ ጎፋንድሚ ደሊኽዮ ዘለኺ ስጋብ ክንደይ ዘድልየኪ? ሓደ ቀፃሊ መደብኪ ሕጂ እንታይ እዩ? ድሕሪ ዓመት እንታይ ክትሰርሒ? ሕጂ እዛ እቲ ዓቕሚ ገንዘብ እቲ ታርጌት ሓደ 60,000 ኢና ኢልና ዘለና። እሱ ከም መበገሲ ቁፅሪ ኢና ወሲድናዮ ዘለና። ከምዚ ዝበልኩ ግን ስፖንሰርሺፕ እንተረኪብና ወይ እቲ ገንዘብ ዝኣክል ካብቲ ዝሓሰብናዮ ንላዕሊ እውን እንተተዋህሊሉ ክንዲ ብሓንቲ ዓዲ ኣብ ክልተ ዓዲ ክንገብሮ እቲ መደባት ስለ ሓሳብ ዘሎ መበገሲ ግን 60,000 እዩ ዘሎ ማለት እዩ። ድሕሪ እዚ ዓመት እዚ ናይ ትምህርቲ ምቕፃል መደባት ኣለኒ። ብጀክኡ ከዓኒ በቃ እዚ መደብ እዚስ ሕጂ ኢትስ ፋስት ፔስ። እታ ዓመት ከይተወደአሲ ብኸመይ የርክብ ብኸመይ ከዓ ንእሽተይ መንገድታት ይኸፍት እዩ ዘሎ እቲ ኣገባብ። ምስ ተወድአ ግን እቲ ዘድልየኒ ኮኔክሽን፣ እቲ ዘድልየኒ መሳርሒ፣ እቲ ዘድልየኒ ዌብሳይት ምስ ረኸብኩ ነዚ ነገር ነዚ ሓሲበዮ ዘለኹ መደብ እንዳዕበኹ ሞር ስቴብል ዝኾነ እቶም ቲም ናተይ እንተ እቶም ሚስ ኣፍሪካ ኦርጋናይዜሽን ፀኒሖም ሕጂ ግን ዌብሳይት ሰሪሐ ኣለኹ። ቮለንቲርስ ምሳይ ጆይን እንተ ደኣ ገይሮም ንኣብነት ሕጂ ዌብሳይት ዝኽእል ሰብ፣ ሶሻል ሚድያ ሃንድል ክገብር ዝኽእል ሰብ፣ ኢቨንት ኦርጋናይዝ ክገብር ዝኽእል ሰብ፣ ከምዚኦም ዝኣመሰሉ ሰባት በብፍልጠትና በብክእለትና ተኣኪብናስ ነቲ ነገር እንዳዕበናዮ እንዳስፋሕናዮ ክኸይድ እዩ መደብ ዘለኒ። ዋን ስቴፕ ኣት ታይም። ሕጂ ሚስ ኣፍሪካ ንUSA ተዓዊትና ኣለና። ካልእ ክትወዳደር ዲኺ? ከምዚ ዓይነት ውድድራት ኣሎ ድዩ መደባት? ኣሎ፣ ከምኡ መደብ ኣሎ፣ ከምኡ ተስፋ ኣሎ። ብወገን ህዝቢ ብወገን ኤምባሲ ኤርትራ ፅቡቅ ደገፍ ረኪበ ኣለኹ። ካሚንግ ሱን ኣይ ገስ። እቲ ነገራት ምስ ኣተኹ ኣብቲ መንገዲ ምስ ተጀመረ ምስ ሰጉ እወ ሽዑ እቲ ዲቴይልስ ብምሉኡ ሼር ገይረ ብኸመይ መልክዕ ክትድግፉኒ ትኽእሉ። ሕጂ ኣተን ኣፍሪካን ሌቭል ወይ ከዓ ኣተን ኣሜሪካ ሌቭል ጥራይ እንተ ኤርትራ ክትፍለጥ ክኢላሲ፣ ኣተን ኢንተርናሽናል ሌቭል ከዓ ሻይን ዝገብረሉ ኦፖርቹኒቲ ተረኺቡ፣ I'm definitely going to let you know. ካልእ ብዙሓት ሰባት ክትወዳደሪ ከለኺ ዝነበረ ህሞት ንዝክሮ ኢና። ዝገርም ዝኾነ እንታይ ይበሃል ነይሩ ሽዑ። ግን ደቂ ኣንስትዮ ብፍላይ ዘናእሽ ኣሕዋትና ስኒት እንታይ እያ ረኺባ? ሚስ ኣፍሪካን USA ኮይናስ እንታይ እያ ረኺባ ንዝብል ሕቶ እንታይ መልሲ ኣለኪ? እንታይ ክረኺብኪ? ሕጂ ኣብ ዝበዝሕ መደባት ክኸይድ ከለኹ በቃ ተኳሓሒልካ፣ ክራውን ገጀፍ ጌርካ፣ ፅቡቅ ክዳን ተኸዲንካ ስለ ትኸይድ ሰብ እሱ እዩ ዝርኢ። ብፍላይ ከዓ ኣዋልድ እሱ ንደልዮ ነገር እዩ ካብ ጅባና ኣውፂእና ኩሉ ኤፈርት ንገብረሉ ንክንፅብቅ ማለት እዩ። It's a nice thing፣ ግን ብጣዕሚ ኤግዞስቲንግ እዩ ከዓ። ድሓር at the same time ከዓ እቲ ሰብ ዝሪኦ ደጋዊ እቲ ምፅብባቅ ጥራይ ኣይኮነን፣ ብዙሕ ስራሕ ኣለዎ ኣብ ውሽጢ ዝግበር ማለት እዩ። እዚ ዝገብሮ ዘለኹ መደብ ንባዕሉ ሲ እቲ ኦፍ ኮርስ እቲ ኦርጋናይዜሽን ሳፖርት ገብረካ እዩ። እንታይ ዓይነት ራእይ ከም ዘለኒ ግን ኣነ ጥራይ እየ ዝፈልጦ። ሕጂ ንዕኡ ፕሬዘንቴሽን ምግባር ድዩ፣ እንታይ ገንዘብ ክወፅእ ኣለዎ፣ እንታይ ማቴሪያል ንመን ንመን ሰብ ክረክባ፣ ከይደቀስኩ ዘሕልፎ ዘለኹ ግዜ ሲ ብጣዕሚ ብዙሕ እዩ። ሕጂ ብዛዕባ ክራውን ምግባር፣ ብዛዕባ ምዕዋት፣ ብዛዕባ ፀቢቕካ ምኻድ ኣብ ሓደ ኣፒረንስ ሰብ ምፍላጥ ጥራይ ኣይኮነን። ነዚ ዕድል እዚ ተጠቂምካስ እቲ ሰብ ትፋለጦ ከመይ ጌርካ ኣብቲ ናትካ ራእይ ከም ዝሕወስ ትገብሮ። At the same time ከዓ እቲ ብድሕሪ ሰብ ዘይሪኦ ኣብ ካሜራ ዘይወፅእ ከዓ ብጣዕሚ ብዙሕ ስራሕ ከም ዘሎ ከዓ ክነግረን ይፈቱ። ግን ከምቲ ቅድሚ ሕጂ ዋላ ዊንታ ዝገበረቶ፣ we all come from a ናይ ፃዕሪ ባክግራውንድ። ድሮስ ፀኒሕና ኢና ክንሰርሕ ፀኒሕና ኢና፣ ኮፍ ኢልና ኣይኮናን ፀኒሕና። ሕጂ እዚ ምስ መፀ ከዓ of course it's hard፣ ግን ዘይከኣል ነገር ኣይኮነን። ስለዚ ፅቡቅ ነገር እዩ። At the same time ከዓ ብዙሕ ስራሕ ኣለዎ። ተፀባቢቕካ ጥራይ ኮፍ ምባል ኣይኮነን። ኣይትድቅስን ኢኺ። ትማሊ ዳርጋ ናይ ሰዓት 2 ሰዓት 3 ትፀንሕሉ ግዜ ነይሩ። ትማሊ ክንዳወር ከለና ሲ ኣይትድቅስን ኢኺ ነይርኪ እሞ ምኳሓል ጥራሕ ኣይኮነን፣ ከላይ ደይ ምድቃስ እውን ኣሎ። ሓቅኻ። እዚ ሲ ብገንዘብ ክትሪኦ ከለካ እዚ ክራውን ንዕዘቦ ዘለና ብጣዕሚ ኤክስፐንሲቭ እዩ። እዚኣ ንዓመት ድያ ምሳኻ ክትፀንሕ? ትሕደግ ዲኻ ድሕሪ ዓመት ዋላ ክልተ እየን ዘለዋኻ ኣክቹዋሊ ከምዚአን? ሕጂ ከምዚ ኦባማ ምሽ is the first ፀሊም ፕሬዚደንት ኣብ ኣሜሪካ፣ ኩሉ ሻዕ ብኸምኡ እዩ ክፍለጥ። እታ ታይትል ሲ ኣይትውሰዶን እያ። ሕጂ ከምኡ ከዓ ኣነስ ናይ 2023 ኩን ኣነ እየ ነይረ፣ ኣነ እየ ከዓ ዝተርፍ ማለት እዩ። ሶ እታ ሳሽ ዋላ እቲ ክራውን ምሳይ እዩ ዝፀንሕ። መኾምቢያ ዲኻ ኢልካዮ? ክልቲአን መኾምቢያ ምሳይ። መኾምቢያ ባህሊ ኣፀዋውዓ እዩ። ኤኒወይ ናይ መጀመርያ ፀላም ወይ ናይ መጀመርያ ኤርትራዊት ኢኺ ኣብዚ ተዓወትኪ ወይ ብናህና ወገን ማለት እየ። ሕጂ ሓደ እንታይ ይስምዓኪ? ኣብዚ ፈስቲቫል እውን ተሳቲፍኪ ነርኪ ክርእየዮ፣ ተፀቢኺ ነርኪ ዶ? ማዕረ ክንድኡ ክስታይ ምዃንኪ ተፀቢኺ ነርኪ ዶ? ፌመስ ምዃንኪ ተፀቢኺ ነርኪ ዶ? ልዕሊ ኩሉ ስማዕ ፅቡቅ። ቁሩብ ክስታይ ገይሩ ኣሎ። ከም ሓድሽ ተኻቱ። ኣረሽ ኣረ ንኩልኩም ኤርትራውያን ኣሕዋተይ ኣብዛ ላይን ዘለኹም ሪኮርድ ምስ ኮነ ትሰምዕዎ ፕሊዝ ላይክ፣ ሰብስክራይብ ግበሩ፣ ሼር ከዓ በልዎ ኢኹም። እዚ መሪሕ ሚድያ እዩ፣ ሓድሽ ቻነል ከፊትና ዘለና እዩ። ስለዚ ንኩልኩም ነዚ ተከታተልዎ ዘለኹም ኣብዛ ላይን ዘለኹም ምሳይ ዘለኹም ብምልእኹም ላይክ ን ሼር ተጌርኩም እዛ ቪድዮ ናብ ካልእ ንክትበፅሕ ክትሕግዙና ትኽእሉ ኢኹም። ከምኡ ነቶም ዘይፈለጡ ስጋብ ሕጂ ዘይተዓዘቡና ከዓ ዓብዪ ሓገዝ ክኸውን ይኽእል እዩ እሞ ስለዚ ሜክ ሹር ላይክ ግበሩ፣ ሼር ከዓ በልዎ ኢኹም። የቐንየለይ። ስጋብ ስኒት ትመፀና ኬፍኩም ኢስታር መትሓዚ ተሳኢነልኩ ኣሎ ኢስታር። ሕቶ ክትሓቱ ተደሊኹም እውን በታ ቴሌፎን፣ በታ ልምቲ ቴሌፎን ብኣ ክትሓትዋ ትኽእሉ ኢኹም። ብፍላይ ደቂ ኣንስትዮ፣ ንሕና እኮ እንታይ ኢልና ክንሓትት፣ እተን ደቂ ኣንስትዮ እውን ክትሓትኣ ተደሊኽን ክትሓትኣ ትኽእላ። ካልእ ኣብዚ ሓዳሽ ሓፍትና ኣላ፣ ብዛዕባ እውን ካልእ ኮምፒት ትገብር ኣላ፣ ትወዳደር ኣላ ሓንቲ ኤርትራዊት ኣብ ኣፍሪቃ። ስኒት ክሓታ እንድሕር ሓበሬታ እንድሕር ተሃልይዋ፣ ምክንያቱ እታ ስእሊ እሳ ስለ ዝሰደደትለይ፣ ብዛዕባ እውን ሓበሬታ ክህልወኒ። ካልእ እዚኣ ቪድዮ ፕሊስ ሜክ ሹር ሰብስክራይብ ግበሩ ኢኹም፣ ላይክ ግበሩ ኢኹም። ምክንያቱ እቲ ከምቲ ልሙድ ሰሪሕናዮ ዝመፃና በዚ ክዝርጋሕ ስለ ዝኾነ ኣብዚ ሓፂር ግዜ እዚኣ ኣትሊስት ናብ 4-5 ሺሕ ኣብፅሕዋ እሞ እቲ ዘድሊ ቁፅሪ ምስ ሓዘት እቲ ኢድና ዘሎ ቪድዮታት ናይ ኣስመራ ክንዝርግሖ ኢና። ሶ ስጋብ ትምለሰኒ ሓንቲ ጥዕምቲ ሚዚክ ክጋብዘኩም እሞ ድሕሪኡ ንስኹም ከዓ ሼር እናበልኩም ትፀንሑ። ከመይ መፅያ ኣላ ስኒታ? ኣቤት፣ ትስማዕ ኣለ ሕጂ ኸ? ሕጂ ትስምዕ ኣለኺ። ኦኬ። ትስምዕ ኣለኺ። ሶ ናይዚ ከመይ ረኪብኪ ህዝብና መጀመርያ? ዋሽንግተን፣ ኣሚን ዋሽንግተን ሲያትል ከይድኪ ነርኪ ፌስቲቫል። እዋ። ካብተን ዓበይቲ ዝበሃላ ዕዱማት ሓንቲ ስኺ ነርኪ እሞ ከመይ ረኪብኪ እቲ ህዝቢ? ፊት ንፊት ምስቲ ብማዕዶ ትርእዮ ዝነበርኪ ህዝቢ ሲ እዋ። ዳርጋ ፊት ንፊት ኢኹም ተራኺብኩም። ከመይ ረኪብክዮ? መግለፂ ዘረባ የብለይን። I don't know። እቲ ናትካ ቤተሰብካ እቲ ዘመድካ ከማነይሲ ከምኡ I don't know። ከምዚ ሪአ ኣይፈልጥን። It was too much። ክገልፆ ከማን ኣይክእልን። ተፀቢኺ ነርኪ ዶ? ኣይተፀበኹን for some reason። ኣይተፀበኹን ከምኡ ክኾን፣ ኣንፃር ክኸውን እዩ ማለተይ ዘይኮነሲ ዝኾነ ኤክስፔክቴሽንስ ኣይነበረንን፣ ስቕ ኢለ እየ ከይደ። ግን በስመ ኣብ እቲ ዘረብኦም ኣይትበል፣ እቲ ኣድናቆቶም ኣይትበል፣ ብጣዕሚ ከምዚ ዓይነት ኢምፓክት ምስ ረኣኻ ኣብኦም ሲ ወላ እቲ ዝበልካዮ ካብዚ ዝዓቢ ውድድር ክንፅበ ኢና ዝበልካኒ፣ ኣነ ብወገነይ እዚኣ ብዙሕ ስራሕ ስለ ዝወሰደት ቁሩብ ከዓ ስለ እንታይ ዝበሃል ዝገበረትኒ፣ no, I don't think በቲ መንገዲ ክቕፅል ዘለኒ። I think this is enough እየ ሓሲበ ነይረ። ብፍላይ ከዓ እቶም ህፃናት፣ እቶም ቆልዑ፣ I will share a video ምሳኻ፣ ብጣዕሚ ይሕጎሱ። በቃ ምስትንፋስ ክሳብ ዝስእኑ ዝውጭጩ ዝፃወቱ ቆልዑ ነይሮም እሞኒ ከምዚ ዓይነት ኢምፓክት ከም ዝገበርኩ ኣብኦም ኣይፈለጥኩን ነይረ። እቲ ብኣቶም ዘምፀኽዎ፣ እቲ ብኣቶም ዝረኣየኒ፣ እቲ ንሳቶም ኣባይ ዝርእይዎ ዝነበሩ፣ እቲ ካባይ ዝነበሮም ትፅቢት ምስ ረኣኹ ከዓስ no, I can't stop፣ ኣብዚ ጠጠው ክብል የብለይን፣ ክውስኸሉ ኣለኒ። ኤኒዌይስ ኣተባቢዖምኒ። እቲ ጀሚረዮ ዘለኹ ሲ መሊሰ ክውስኸሉ፣ መሊሰ ክቕፅሎ። ዓይኒ ዓይነ ይጥምቱኒ ከም ዘለዉ ንሳቶም ከም ኣብነት ተጠቂሞም ንርእሶም ኣብቲ ናቶም ጉዕዞ እንታይ ዝበሃል ስለ ዝገብሩ ዘለውስ it was እንድዒ መግለፂ ካሊእ ቃል ተለዎ ንገረኒ። ኣብዚ ሓንቲ ስእሊ ይርኢ ኣለኹ። እዚኣ ሓፍትኺ ድያ? እወ ሓፍተይ እያ። So ክልቲአን እተን ክራውን ሂብክያ ኣለኺ። I guess ናብዚ ክትወዳደሪ ክሳይ ዝገበረት ክውን ንሳ ሓፍትኺ እያ መስለኒ። እወ፣ the point፣ እቲ መልእኽቲ ናይዛ ስእሊ ሲ ኣነ እቲ ክራውን እሳ ተዘይትህሉ ነይራ I don't think I would have this crown። እቲ ዘዳለኽዎ ብምሉእ እቲ መድረኽ፣ እቲ ኩሉ እቲ ሕልሚ፣ እቲ ፕላን ሲ ካብኣ ዝመፀ እዩ። ሕጂ if I እሳ ባዕላ እያ ክራውንድ ንክኸውን ኣብዚ መድረኽ እዚ ንክሳተፍ ኣተባቢዓትኒ እሞ ከምዚ ሓይሊ ፈጢራትልኪ ንዓይ ሓሰብ ክትወዳደሪ ነርኪ። ንባዕላ ምስቲ ኩነታታ ከምቲ ዝበልኩኻ ኣረኣእያና መሽኪናይ ዝኽእሎ የብሉን፣ ክገብር ኣይክእልን፣ ዓቕሚ የብሎን ኢና ንብል። እሳ ከምኡ ብምዃና ግን ንዓይ እዚ ዓይነት ህያብ ሂባትኒ። ሕጂ ኣነ ንዕኡ ከም እንታይ ሽሙ እየ ዝሪኦ። እሳ ንባዕላ she's a queen because she made me a queen። ንዓይ ኸዓ ኢላ ነይራ እታ ሓሳብ። ብጣዕሚ ፅቡቅ ኣገላልፃ እዩ። ኣብዚኣ ሓንቲ ቪድዮ ንርኢ ኣለና። ኮንግራ፣ ወሊድኪ ኢኺ። እዛ ቪድዮ እዚኣ እንታይ ትርጉማ ብዛዕባ እዛ ብጣዕሚ እየ ዝፈትዎ። እዚ ዝሰርሖ ታሪክ እዩ ሽሙ። ካብታ ዝሪኦ መዓልቲ ሲ ፍቕሪ እዩ ሒዙኒ። እዚ ክስታይ ሓበሻ እዩ፣ ኤርትራዊ እዩ? እወ፣ ኤርትራዊ እዩ። ኣብ ኖርት ካሮላይና እዩ ዝርከብ። And I guess close ኮይና ምስ ኣዲኡ እሞ ነዚ ኦፖርቹኒቲ ክጥቀመሉ እቲ ሓሲበዮ ዘለኹ ማቴርያል ሲ ኮላይ ምስኡ ክንፍትን ኢለያ፣ ጽቡቕ ተቐቢላትኒ። ሕጂ እቲ ዕላማ ናይዛ ቪድዮ was to እሱ ከመይ ኢንተራክት ይገብር ምስቲ ማቴርያል፣ እዛ ማቴርያል እንታይ ተወሲኽካላ እያ ሞር ንሱ ክሰርሓላ ዝኽእል፣ ከድምዓላ እውን ዝኽእል። ድሓረይ ሲምፕል መፃወቲ ገዚእና ክንህቦም ከለና ቆልዑ ተፃዊቶም ድርቢ እዮም ዘብልዎ። እቲ ቀስ ኢለ ዘንቀሳቕሶ ዝነበርኩ ኢደይ፣ ወላ እቲ ክገልፀሉ ከርእዮ ከለኹ ብኣፈይ ዘይምዝራበይ ንባዕሉ it's a way of ነቲ ቆልዓ መሲጥካ ነቲ ትምህርቲ ከም ዝፈትዎ ምግባር። መፃወቲ እቲኣ ትገላልፃኻ መሊሱ ይምስጦ። ሕጂ it was successful and it was ንእሽተይ ቪድዮ to show እንታይ ክገብር ደልየ ከም ዘለኹ ኣብ ኣፍሪቃ። እሱ ንባዕሉ እዚ ቆልዓ፣ ሶሪ ኢንተራፕት ገይረ፣ ከምዚ ናይ ዲስኣቢሊቲ ሽግር ኣለዎ ድዩ ኮይኑ ቆልዓ? ዳውን ሲንድሮም ኣለዎ ንሱ ከዓ ወዲ 3 ዓመት ስለ ዝኾነ it's the perfect time ንሱ እዞም ማቴርያል ተጠቂሙስ እቲ ዝግባእ ስኪልስ ክወስደሉ ዝኽእል። ስፔሲፊክሊ እዛ ማቴርያል ሕጂ ቁፅሪ ምምሃር፣ ድሓር እዚ hand to eye coordination፣ መርፍእ ኣብ ፈትሊ ክትእቱ ከለኻ ሲ ኣእዳውካ ኮኦርዲኔትድ ተዘይኮነ ክትእቱ ኣይትኽእልን ኢኻ። ሕጂ እቲ ከምኡ ዓይነት ስኪል፣ እቲ ሼፕ፣ ሽሙ፣ ሕብሩ፣ ብዙሕ ነገራት ሲ ካብዛ ሓንቲ መፃወቲ ክፈልጥ ይኽእል። ሕጂ እሱ ከምዚ ኣክሰስ ረኺቡ እንተ ደኣ ፍሩት ረኺቡ ሲ እቶም ኣብ ኣፍሪቃ ዘለዉ ኻስ it's the same thing። እቲ ንሱ ክሰርሕ ምድላዩ ፈትይዎ ከም ዘሎ ነቲ ማቴርያል ካስ it just የርእየካ ማዕረ ክንደይ ከድምዕ ከም ዘኽእል ኣብ ከምኡ ዓይነት ቆልዑ ማለት እዩ። ግርም። ኣብዚ ንሓንቲ ስእሊ ንዕዘብ ኣለና። እዚ ኣብ ሲያትል እዩ፣ ጋግየ ተደይ ኮይነ። እወ። ኣብ ሲያትል ቅድም ብዛዕባ እዛ ስእሊ እንታይ ክትብልና ትደሊ? ብጣዕሚ ዓቢ ሰብ፣ ዓቢ ሰብ እዩ። ካራክተር ዘለዎ፣ and እሱ ከዓ ኣብ ከምዚ ዓይነት ዓቢ መደብ ክሳተፍ ምስ ኩሉ ሰብ ምምፅኡ it's ብጣዕሚ ፅቡቅ ኣጋጣሚ እዩ። Which is the same thing ዋላ ንኣሜሪካውያን ከካፍሎ ዝፍትን ዘለኹስ usually እዞም ህፃናት ኣብ ሓደ ክላስ እዮም ተዓፅዮም ዝመሃሩ። ሕጂ እንታይ ገብሩ ኣለዉ፣ እንታይ ጎዲልዎም፣ እዚ ኮይና እውን ክብሉ ኣይክእሉን እዮም። ኣብዚ ቀረባ እዋን እውን ኣብ ስርሐይ ዓባይ ከምኡ ኩነታት ዘለዋ፣ ዝኾነ ንእሽተይ ነገር ጌጋ ተጋግያስ መጠንቀቕታ የብሉ ገለ የብሉ ተባሪራ ማለት እዩ። መሊሱ ነዚ ዝገብሮ ዘለኹስ ክብርትዕ ክደፍእ ሓይሊ ዘለዎ ክገብሮ ደፊኡኒ ማለት እዩ። ምክንያቱስ እዞም ቆልዑ እዚኦም ኣብ ከባቢ ሕብረተሰብ እንተዘይመሃሩ ኮይኖም፣ ኣብ ከባቢ ሕብረተሰብ ከምዚ በዓላት ክህሉ ከሎ ዘይሕወሱ እንተ ደኣ ኮይኖም ሲ ከመይ ኢልና ኣብ ስራሕ ምሳና ክነእትዎም? ከመይ ኢልና ኣብ ዝኾነ ከባቢ ነብሶም መሲሎም ዝኾነ ነገር ተገይሮም ሲ ዋይ እዚ ቆልዓ ደኣ ደሓን ድዩ ገለ ኢና ንብል። ምስኦም ኣብ ከባቢኦም ድዓበኻ እንተኾንካ ግን ኖርማል እዩ እቲ ዝገብርዎ ማለት እዩ። ሕጂ ብጣዕሚ ዓቢ ሰብ፣ ድሓር ከዓ at the same time ብጀካ እቲ ንቆልዑ ገይረዮ ዝፀናሕኩ ኣቴንሽን ኣብዚ ንዓበይቲ እውን ስራሕ ንክረኽቡ ንክሕወሱ እንታይ ይመስል ኩነታቶም ዝብል እውን እንታይ ዝበሃል ገብር ስለ ዘለኹ፣ ሪሰርች ስለ ዝገብር ዘለኹ I guess ክፋለጦ ክላለዮ ዝገበረኒ ንሱ እዩ ነይሩ። ግን ኩነታቱ ኣይትርአ፣ ብጣዕሚ ብጣዕሚ ከምዚ ካሪዝማ ዘለዎ ሰብ። I don't know, I don't have any words to describe him either. ብጣዕሚ ኣነ ኣብ ኣስመራ ከይደ ከለኹ ሲ ብዙሓት ቤተሰብ በፂሐ እየ። እታ ቪድዮ ዝሰራሕናያ፣ by the way፣ እቲ ቪድዮ ዝሰራሕናያ እቶም ፈቃደኛታት ዝኾኑ ንክሰኣሉ እቶም ቤተሰብ ከየሰከፍና ፍቃደኛ ዝኾነ ኢልና እምበር ልዕሊ 25 እዩ እቲ ቁፅሪ። ሕጂ እቶም ዝወሰድናዮም ግን እቶም ሞር እቶም ምሽ ኣሎ በቃ ፍቃደኛታት በቃ ደሓን ኣነ ዝበሉ ብገዛእ ፍቃዶም ኢና ሰይድናዮም። ሕጂ ኣብኡ ዝረኣኽዎ ብዙሓት ህፃውንቲ ዋላ ኣብዚ ደገ ነዞም ኤርትራውያን ኣሕዋተይ ክብሎ ዝደልስ ሞር ኣብ ኤርትራ ንኸደሉ ኣሎ። እታ ዳውንታውን እያ፣ እታ ማእከል ሹቕ እያ ዘላ እታ ቤት ፅሕፈቶም ናይዞም ናይ ዳውን ሲንድሮም ዲስኣቢሊቲ ዝኾኑ ቆልዑ ዘለዎም ቤት ፅሕፈት ኣለዎም። መንበሪ ከዓ እሶም ዝቕመጥሉ ከዓ ኣለዎም ብሓባር። ሕጂ ብዙሕ ሃጓፍ ብዙሕ ሽግር ርእየ መፅየ። ናይቶም ፋሚሊ ናይቶም ኦርጋናይዜሽን እውን ከምኡ ብዙሕ ማተርያላስ ጉድለት ኣለዎም። መዓት ሽግራት እዩ ዘሎ። ሕጂ ነቶም ዝኾን ብዙሓት ሰባት ከዓ ኣለዉ ንፉዓት ኣብዚ ቫኬሽን ኣብ ዝኸድሉ ዓመታዊ ዝበፅሑ ከዓ ነጊሮምኒ፣ which is ኣስማቶም ኣሪኦም ነቲ ስእሎም ገለመለ። ሕጂ እዚ ተዝልመድ ማለት ሓደ ወላዲ እታ ኣደ እቲ ህፃን ተሪኢኹማ ሕጅስ ሓደ ወዳ እዩ ብድሕሪ ወለደትን እቲ ዕድመ እውን ከይዱ ሓደ ብሓደ ኢኻ ናይ ዲስኣቢሊቲ ሽግር ኣሎ። ግን he is so sweet በቃ ከምዚ ኣይጓድኡን እዮም፣ ሰላማውያን እዮም፣ ጥዑማት ፍቅሪ እዮም። ተረዲእክኒ? ሕጂ ነዚኦም ዝሕገዙሉ መንገዲ ካብ ገሊኦም ከዓ ንደቆም ከዓ ንደገ ከየውፁ ዝዓፅዎም ከዓ ኣለዉ። ልክዕ ከምዚ ከይትወፅእ ተወፂኦም ከምዚ ሰብ ከይሪኦሎም ከዓ ኣለዉ። እሱ ናይ ተዓዚብና ኢና እሞ ብዙሕ እንታይ ይበሃል እዩ ዘሎ ብዙሕ ሓደ ወላዲ ኢማጂን ምስ ከምዚኦም ዓይነት ሰባት እንድሕር ተዓፅዎም ተኾንካስ እሱ እውን ክሰርሕ ኣይክእልን እዩ። ብተዘዋዋሪ መንገዲ ተቐይዱ እዩ ዘሎ። ግን ትምህርቲ ኣፍልጦ እንድሕር ተሃልዩ ብዙሕ ክስራሕ ምከኣለ እሞ ኣነ ፊል ገይረኪ እየ ክብለኪ ደልየ። ንዑ ፕሮግራም ክንሓስቦ ከለና እውን ከም ናሃትኪ ተበጊስና ኢና ነቲ ፕሮግራም ሰሪሕናዮ። ኦፍ ኮርስ ዝሓገዙና እቲ ኣይድያ እውን ዝሃቡና ሰባት ደመስገናዮም እውን ኣለዉ። እዚ ነገር እዚ ግን ዝሰርሖ ዘለኹም ብዓብዪ ፕሮጀክት ኣብ ኤርትራ ክሪኦ ኣነ ደስ ይብለኒ። ማሲ ክውን ኮይኑ ክትሪኦ ናቶም ቤት ትምህርቲ ከም ሰቦም ክመሃሩ ክትሪኦ ከዓ ደስ ይብለካ እሞ ተሓስቢ ዶ ከምኡ? ሓደ ካልኣይ ነቲ ሕብረተሰብ ኣዌርነስ ናይቲ ሕብረተሰብ ክስታይ ክኸውን እንታይ ክትሰርሑ ትኽእሉ? I'm glad ከምኡ ዝበልካ። ሕጂ ኣነ ኣብዚ መድረኽ መፅየ ክዛረብ ዝደረኸኒ ከምኡ ሓፍቲ ስለ ዘላትኒ እያ። ተደየለ እቶም ከምኡ ኩነታት ዘለዎም ባዕሎም ሓፍተይ ባዕላሲ ኣብ ከምዚ ዓይነት መድረኽ መፅያ ከምዚ እየ ከምዚ ከምዚ የድልየኒ እዩ ክትብልሲ ኣይትኽእልን እያ። ሕጂ እዚኣ እዞም ከምኦም ዓይነት ሰባትሲ ካባና እዮም ዝፅበዩ ሰብ ኣዌር ንክኸውን ወላ ሪሶርስስ ንክረኽቡ ማለት እዩ። ሓንሳብ ኣይወለደትን ይፃወት እየ ዘለኹ እዚ ዓንተ እንኳዕ ንእስነት ክውላድ ክብል ኣለኹ። I'm just joking። ከይትሓተና እየ ከይትኸይድ እምበር ኣይንርስዓ። ኣብዚ ብዙሓት ኮንግራ ብልክ ኣለኹ እሞ ኣይ ሬሳታ እያ ግን ኣይሰማዕኹማን መስለኒ። ጎ ኣሄድ ስኒታ። እወ ሕጂ ብተወሳኺ ከዓ ነዚ ነገር እዚ ንምልዋጥ ኣብ ኣፍሪቃ ጥራይ ኣይኮነን፣ ኣብ ኣፍሪቃ ዝተጋነነ እዩ። ኣብዚ ኣትሊስት ትምህርቲ ይኸዱ እዮም፣ ኣብቲ ንኡስ ዕድሚኦም ሲ ከም ሰቦም ትምህርቲ ይኸዱ፣ መውዓሊ ቦታ ኣለዎም። ምስ ዓበዩ እዮም ኣብቲ ናይ ስራሕ ዓለም ይኹን ኣብ ካሊእ ቦታ ብዙሕ ፀገም ዝረኽቡ ማለት እዩ። ኣብ ዓድና ከዓ ብዝገደደ እቲ ሕብረተሰብ ስለ ዘይፈልጦ ወይ ከዓ መፀውዒ ግቡእ ሽም እውን ብዙሕ የለን መስለኒ። ከምዚ ከምኡ ኩነታት ዘለዎ ቆልዓ ተሪኢኻስ ፅሉል እዩ ወይ ገለ እዩ ዝበሃል። ሕጂ ከምኡ ከይበሃል ስለ ዝስከፍ ስለ ዝሓፍር እቲ ወላዲ ከዓ ይዓፅዎ። ተደየለ ካብቲ ወላዲ ንላዕሊ ነቲ ህፃን ዝፈልጦ የለን። ሕጂ እቲ ወላዲ ደይኮነ ከዓ ቀንዲ ብዛዕባ እዚ ኩነታት ምፍላጥ ዘድልዮ እሱ ኣለዎ ድሮ ብኢዱ ኤክስፔሪንስ ይገብሮ ኣሎ። እቲ ህዝቢ ምእንቲ ንክፈልጦም ሲ ካብ ናይ በይኖም ትምህርቲ ጌርካ ኣብ ሓደ ክላስ ተዓፅዎም ኣብቲ ህዝቢ ካልእ ቆልዓ ካልእ ተምሃራይ ዘለዎ ክኣትዉ ኣለዎም። ኣትሊስት ሓደ ቆልዓ ከምኡ ፀገም ዘለዎ ኣብ ሓደ ኖርማል ክላስ ይኣቱ። ተወሳኺ ሓገዝ ከዓ ትገብረሉ። ሕጂ እቲ መምህር ተወሳኺ ሓገዝ ይህቦ። እቶም ተምሃሮ ከዓኒ ንዕኡ ምእላይ ንዕኡ ምሕጋዝ እንዳተምሃሩ እንተ ደኣ ዓብዮም ሲ መን ይፈልጥ ፅባሕ ወናኒ ትካል ተኾንካ ትካልካ እንኮላይ ንዕኦም ሰፈር ዘለዎ ጌርካ ኢኻ ዲዛይን ትገብሮ፣ ኣኮሞዴሽን ትፈጥረሎም። ካብኣቶም ተፈሊኻ እንተ ደኣ ዓቢኻ ግን ዓብዮም ክመፁኻ ከለዉ እቲ ኩነታቶም ጋን ይኾነካ ወይ እዚ ሲ ስራሕ እውን ብግቡእ ኣየስርሓንን እዩ ኢልካ ንክትሰጎም ወይ ንኸይተእትዎም ይቐለካ ማለት እዩ። እዚ ብዛ ዓዲ ኣብ ዓድና እውን ከምኡ ሓደ እቶም ስድራ ክሓፍሩ ከም ዘይብሎም ድሓር ከዓ ምስ ወፁ ሰኸም ናይቲ ስድራ ወላዲ ጥራይ ደይኮነ ሰኸም ናይ ሙሉእ ሕብረተሰብ ይኸውን ማለት እዩ። ሕጂ ኣነ ዝኾነ ስርሐይ ንክሰርሕስ ወይ መን እሞ ክርእየለይ ንሓፍተይ፣ መን እሞ ኢላስ ንበይነይ እዩ ጾር ድኸውን። ኩሉ ኣብ ሕብረተሰብ ዝዓበየ ውላድ እንተ ደኣ ኮይኑ ግን ሓፍተይ እያ፣ ጓል ሓፍታ ንሓትነ እያ ከዓ፣ ንክስቶ ከዓ ክስታይ መማህርታ ከዓ ኣለዋ። ኩሉ ሰብሲ ናተይ ናትካ እናበለ እዩ ቴክ ኬር ዝገብሮም፣ ንዓኻ እውን ኣየሻቕለካን እዩ ማለት እዩ። ሕጂ ነቶም ስድራ ጾሮም ነፋኹሰሎም፣ ኣሕዋት ንኹኖም፣ ቴክ ኬር ንክገብርዎም ንሕና ከዓ ሪሶርስስ ንፍጠረሎም። ነቲ ካልእ ሰብ ከዓ ነቲ ዘይፈልጥ ንክፈልጥ ኣብ ከባቢ እዞም ቆልዑ እዚኦም ክዓቢ ኣለዎ። ብንእሽቶኻ ኮንካ ክትመሃሮ ከለኻ ኢኻ ኖርማል ዝኸውን። ዓቢኻ ክትሪኦ ከለኻ ግን ኣረኣእያኻ ንክትልውጥ ከቢድ እዩ። ሕጂ ነዚ ናይ ሕጂ ጀነሬሽን ዋላ ሓንቲ ክንገብሮ ኣይንክእልን ኢና። ነቲ ናይ ዝመጽእ ዘሎ ጀነሬሽን ግን ኣብቲ ቆልዓ ዝመሃር ዘሎ ቤት ትምህርትታት እዞም ቆልዑ እዚኦም ፋሕ ክብሉ ኣለዎም። ኣብቲ ልክዕ ከምቲ ካልእ ተምሃራይ ኣብ ከምኡ ክላስ ኣትዮም ክመሃሩ ኣለዎም። ተወሳኺ መምህር ድሕግዞም ግን ትገብረሎም ትኽእል ማለት እዩ። ስለዚ ዋላ ኣብቲ ትምህርተይ ናይ መጻኢ ክገብሮ ዲዛይን ክገብሮ ዝሓስብ ሲ ኦፍኮርስ ኩሉ ሰብ ዝኣትወሉ ንዕኦም ጥራይ ደይኮነ፣ but then at the same time እሶም ኮላይስ ኢንክሉድድ ድኾንሉ። ደሓር ከዓ ከምዚ ዝበልካዮ ባህርያቶም እውን ጥዑም ኣይጓድኡን ስለ ዝኾነ ሲ ንዓኻ እውን ከምዚ ጨካን ሰብ ተደኣ ኮንካስ ርህራሄ ከም ትኸውን እዮም ዝገብሩኻ። ከምኡ ዓይነት ሕብረተሰብ ተደኣ ኣለካ ኮይኑ ከዓስ ኣይ ቲንክ ጽቡቕ ኣብ ዝሓሸ ኩነታት ናይ ዓለም ክንነብር ንኽእል፣ ሰላማዊ ኣትሞስፌር ዘለዎ ክንነብር ንኽእል ብሳለኦም ማለት እዩ። ኣብ ከባቢኦም ተደለኻ ግን ከምዚ ሕጂ ንሪኦ ዘለና ኮኮፍ እውን እንዳረኣኻ ማለት እዩ። ዓለሞም ናቶም ዓለም ሰላም እዩ። ኩሉ በቃ ከምዚ ኣይጓድኡን እዮም። ሰሓቅ፣ ፍቅሪ፣ ምትሕቑቓፍ ገለመለ እዩ። ዋላ እቶም ዓበይቲ ዋላ እቶም ንኣሽቱ ክትሪኦም ከለኻ። ንእግሪ መገደይ ግን ነዞም ኣብ ኤርትራ ዘለዉ ከምኡ ዓይነት ቪዚት ክገብርዎም ተዝኽእሉ ገለ ተትብልዮም ባዕልኺ ጽቡቕ ኮይኑ። ምክንያት ኣነስ ዋላ እቲ ኣድረሶም ከምፅኣልኩም ኤርትራውያን ኣሕዋተይ፣ ቢካዝ እቲ ኦፊስ ኣለዎም፣ ከም ስርዓት ኦርጋናይዝ እዮም፣ ኦፊስ ኣለዎም። ነዚ ዕድል ዘይረኸቡ ከዓ ብዙሓት ከዓ ኣብ ገገዝኦም ኣለዉ፣ ኣብ ሽዱሽተ ዞባታት ኣብ ንኸደሉ እሞ ጌና እቲ ንቕሓት ጎደሎ እዩ ዘሎ፣ ቦኺርና ኢና ዘለና። በቲ ሓደ ከዓ እስኺ ከም ናይ ሚስ ኣፍሪካን USA ከም ሓንቲ ኮይን መደብ ኣለከ ንኤርትራ ከይድክ ሽዱሽተ ዞባታት ኣኼባታት እናገበርክ ንህዝቢ ክትብል እዩ። Of course, absolutely. ትምኒተይ እዩ፣ ክገብሮ ዝደሊ ነገር እዩ። ደሓር ከምዚ ዝበልኩኻ ከዓ ወላ እውን ትምህርቲ ኢለ ክጅምር እንተ ደኣ ደልየ፣ ኣነ ኣብ ኣፍሪቃ ክጅምር እንተ ደኣ ኮይኑ ሓደ እቲ ሜን ኳርተር ኣብ ኣፍሪቃ ክኸውን ደለኹ፣ ኣፍሪቃ ብኣፍሪቅኡ ከዓ ብዝተኻእለ መጠን ኣብ ዓደይ ክኸውን ደለኹ። Apart from that ሕጂ ከዓ ኣብዚ ዘለኽዎ እዋናት እንተ ናይ ኢንተርነት ኣክሰስ ተረኺቡ ወላ ቪድዮ እንዳመላእኩ እቲ ኣጠቓቕማ ናይቲ ንብረት፣ ካብዚ ከዓኒ ናይ ሕጂ ብሰንኪ እዚ ፓጀንት ኩን ኮይነ ሓንቲ ሻዕ ዘብፅሖ ዘይኮነሲ፣ ብግዚኡ እንታይ ማቴሪያልስ ጎዲሉ ኣሎ፣ እንታይ የድልዮም ኣሎ፣ እንታይ ስኪልስ እዞም ቆልዑ ኦብዘርቬሽን ነቶም መምሃራን ትምህሮም ኣገባብ ሪፖርት ይገብሩልካ፣ ዝጎደለካ ካብዚ ነገራት እንዳሰደድካሲ ክሳብ ኣብቲ ትምህርቲ ክሰርሕ ዝገብሮ ናይ ነዊሕ ዕላማይ ክፅበዮ ኣይምደለኹን። ካብ ብሕጂ ነንእሽተይ እንዳገበርካስ ዝኾነ እንታይ ዝበሃል ኣትሊስት እቲ ሰብ ኣተሓሳስቡ ኣብ ከምኦም እወ ሲ ኣዌርነስ ንኸምፅእ is what this platform is all about. ኣንተ ብዙሓት ሰባት መንእሰያት ይኹን ንኣሽቱ ከም ዝረኸብክ ነጊርክኒ እሞ ኣብዚ ንዕዘብ ኣለና። ስጋብ ንእሽተይ ቆልዓ ኢዳ እንዳጠወበት ወይ ምሳኻ እሞ ኣበይ ብሲያትል? እወ። So that much famous, you see? መሕለፍ መገዲ የለን። እንታይ ይስማዓኪ? ከምዚ ዝበልካ በቃ እቲ ሓጎስ ኣብ ገጾም ክትሪኦ። በቃ እቲ ደስታ እቲ ሓጎስ ኣብኣቶም ክትሪኦ ከለኻስ ብጣዕሚ እዚ ዝገብሮ ዘለኹስ ክሳራ ከም ዘይኮነ ፍረ ከም ዘለዎ፣ ብፍላይ ሓደ ሓደ ግዜ ስቕ ኢልካ ዓይንኻ ዓሚትካ ክትገብር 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 ትጸንሕ፣ ከዳኽመካ ከሎ I think በቃ I'm done, I'm tired ኢልካ ተስፋ ክትቆርጸላ ኣብ ትደልስ፣ እዚ ከምዚ ዓይነት ሪኣክሽን ናይቲ ሰብ ሞራል እዩ ዝኾነካ ንክትቅጽል። ሕጂ ናቶም ኩነታት ናቶም እንታይ ዝበሃል ምስ ረኣኹ ከምዚ ዝበልኩኻ እቲ ዝተገብረለይ ኦፈር ናይ ኣብ ካልእ ውድድር ክትወዳደር ዶ ትደሊ ኣተን ኢንተርናሽናል ሌቭል ምስ ተባሃልኩ፣ እዚ ከምዚ ሪኣክሽን ናይቲ ሰብ እዩ ኣተባቢዕኒ ሓራይ ንክብል። ሞር ከዓኒ ኤፈርት ክገብረሉ፣ ክሰርሓሉ፣ ክፅዕረሉ ዘተባብዓኒ ሲ እቲ ናቶም ውፅኢት እዩ። ድሓር ከዓ ልዕሊ ኩሉ ኣብዛ ዓለም ሒዝናዮ ንኸይድ ነገር የለን። ከምዚ ዓይነት ኣትሪፍካ ክትከይድ ከለካ ኣብቶም ህፃናት ግን ብገንዘብ ዝትመን ከማን ኣይኮነን እዚ። ማለት እዩ። እዚ መፅሓፍ ናይ ምንታይ ክትቀያየሩ ዘለኺ? ናትኪ ድዩ? ኦር ይሪኢኽዮም ዘለኹ? እዚ መፅሓፍ ብእንግሊሽን ብትግርኛን እንድዩ ተፃሒፉ። ኣብ ኣስመራ ኣላ ዳኛ ሚለን ዳዊት ትበሃል፣ ፀሓፊት ናይዛ መፅሓፍ እያ ኸዓ። ኣብ ኣማዞን ዘርጊሓቶ እቲ ናታ መፅሓፍ ማለት እዩ። ፓርትነርሺፕ ኣቲና እቲ ናታ መፃሕፍቲ ብናይ ኦተር ዋጋ ወሲደ እቲ ናታ ስራሕ እውን ምስቲ ህዝቢ ዘፋልጠሉ። ኣማዞን ከይድና ዋላ እንታይ ከይድናስ ካልእ መፃሕፍቲ እንዲና ንገዝእ። ሕጂ ግን እንኮላይ ናይቲ ናቶም ናይ ኤርትራዊት ኣብ ኣማዞን ኣትያ ትሸይጥ ኣላ። ሞስ ንዓኣ እውን መተባብዒ ኮና። ኣድቨርታይዝ ትገብር ኣላ። እወ፣ ፓርትነርሺፕ ኣቲና። ሕጂ እቲ ሰብ ንዕኡ ነቲ መፅሓፍ ምስ ገዝኦ ትርፊ ናይቲ መፅሓፍ ናብቲ ዶኔሽን ይኸይድ። እቲ መፅሓፍ ከዓ እቲ ሰብ ኣክሰስ ይረክብ ኣሎ እሞ ነንሕድሕዶም ድለዋወጥሉ ዕድል ክኸውን ኢለ እየ። ኦኬ፣ ግርም። ብዙሕ ኣይሒዘክን እየ፣ ምክንያቱ ስራሕ ኢኺ ዘለኺ ስኒት። ናይ ሎሚ ኣገስ እዚኣ ከዓ ሲስተርኪ እያ። እዚኣ ድያ ሓፍትኺ? እወኒ። ዋላ እሳ ንግስቲ እያ መሲላ በቃ። እሳ እንድያ ንግስቲ ነይራ፣ ንዓይ ከዓ ንግስቲ ገይራትኒ። She's so sweet. Very sweet. Anyways, እንኳዕ ሓጎሰኪ በልያ። ንዓኺ እውን እንኳዕ ሓጎሰኪ ስኒት። ካልእ ሓንቲ ሓፍትና ኣብ ውድድር ትወዳደር ኣላ እሞ ክሕግዛ ደልየ ኢልክና ዓንቲ ወይ ስማ መን እያ እታ ትወዳደር ኣላ ሓፍትና? እቲ ዕላማ ናይቲ መወዳደሪኣ እንታይ እዩ? ኣነ ስለ ዘይፈልጥ እየ። እስኺ ነጊርክኒ ሓደ ብሓደ ከምዚ ይበሃል እዩ እንዳበልክኒ ኢኺ፣ ግን ከምዚ ናሃትኪ ድዩ ተመሳሳሊ ድዩ? ኦር ህዝቢ ኸ ብኸመይ ክሕግዛ ይኽእል? ሕጂ ሓደ ነገር፣ ሚስ ኣፍሪካ ኢንተርናሽናል ዝበሃል ውድድር ኣብ ጋና እያ ትወዳደር ዘላ፣ ኣድያም እዩ ሽማ። ከምቲ ዝሰደድኩልካ ሊንክ ዋላ ስእሊ ንኤርትራ ወኪላ ምስተን ካልኦት ሃገራት ናይ ኣፍሪቃ ኣብ ኣፍሪቃ ዘለዉ ትወዳደር ኣላ ማለት እዩ። ኦፍ ኮርስ እቲ ተመሳሳሊ ክኸውን ይኽእል እዩ። ኣድያም ከምኡ ገይራ ነይራ፣ ኣነ ከምኡ ገይረ፣ ንሳ እውን ከምኡ ትገብር ኣላ። ሕጂ it's the same thing ኢልና ከምዚ ሸለል ከይንብሎ ምእንቲ ኣነ በዚ ብወገነይ እንተገይረ ንሳ ኸ ከምኡ ኣተን ኢንተርናሽናል ሌቭል ንሃገር እናተፋልጠሉ ዕድል ስለ ዝኾነ ኣፓርት ብጀካ ከምዚ ከዓ ዓቢ መደባት፣ ዓቢ ሕልሚ፣ ዓቢ ራእይ እንተ ደኣ ኣለካ ኮይኑ ክትገብሮ ትደሊ ሲ እቲ ሳፖርት ዝህቡኻ ኸ is a big deal። ሕጂ ብኸምኡ ንደግፋ ነተባብዓያ ክብለኩም እፈቱ። በዚ ኣጋጣሚ ቮቲንግ ሊንክ ኣብቲ እዚኣ እዛ ዝሰደሎም ዘለኹ ድያ? እዛ I guess ኣብዚኣ ኣቲኹም ኣብዛ ስክሪን ንሪኣ ዘለና እንድያ። የስ። ስማ መን እዩ? ስማ ኣይፈለጥናዮን። ስማ ኣድያም፣ ኣድያም መሓሪ። ኣድያም መሓሪ። So ሚስ ኣፍሪካ ኢንተርናሽናል። ኢንተርናሽናል እያ ትወዳደር ኣላ። So ሲሚላር እዚ ናይ ምሽሙ ናይ ኢንጂነር ሓንቲ ከምኡ ጌርና ነርና ዓሚ፣ ትዝክር ተኾንካ ሓጊዝክና ናይ ነርኪ። ዊንታ። ናይ ዊንታ። So ተመሳሳሊ እዚኣ ናይ ሚስ ኣፍሪካ ኢንተርናሽናል እዩ። ኦኬ። So ኩልኩም ኤርትራውያን ኣሕዋተይ ኣብዛ ሊንክ ኣቲኹም ቮት ግበሩላ ኢኹም ነዛ ሓፍትና። ኣብቲ ደሓን ንሳ ወይ እንድሕር ኣገዳሲ ተኮይኑ እቲ ዴድላይን እሞ ንገርና። ኦኬ። ኣቲና ከምዚ ኣብ ውድድር ኣቲዮምና ስለሚድና ኣለና እዚ ናይ ዳሓዝናያ ዳርጋ ሰለስተ ኣርባዕተ እየን፣ ኣርባዕተ እዮም በፂሕክን ኣለኹም። So ዳርጋ ለሚድና ኣለና። ትፋለጣ ዲኹም እዚኣ? ብኸመይ ክትሕግዝያ ጀሚርኪ? Which is ኣብ ካልእ ኣይትርእየን ኢኻ ኣብዚ ናይ ምትሕግጋዝ ገለ መለ። እወ፣ ንፋለጥ ኢና ኣክቹሊ። ኣብ ኣስመራ ከለና ክልቴና ባስኬትቦል ንፃወት ነርና ቦቾፊላ። ኣብ ትሕቲ ኣሜሪካን ኤርላይንስ ስፖንሰር ይገብሩና ነይሮም። ደቂ ጋንታ ኢና ነርና። ሕጂ ናይ ቤተሰብ ኢኹም ነገርኪ። ናይ ቤተሰብ ጥራይ ዘይኮነ ከዓስ እቲ ከምቲ ዝበልናዮ መጀመርያ እቲ ኣብ ሕብረተሰብና ዘለዎ ኣረኣእያ ናይ ሞደሊንግ ይኹን ፓጀንት ምውድዳር ይኹን ውድድር ቁንጅና ብዙሕ ፍሉጥ ኣይኮነን። ንሕና ኤርትራውያን ወይ ኢስት ኣፍሪካ ዘለዉ ከዓኒ they're one of the most beautiful ኣዋልድ ኣብ ዓለም ሙሉእ ዘለዋ። ሕጅስ ከለና ኣብ ኢድናስ ብኾፉ ዶሪኑ ይሓልፍ ኣሎ እቲ ዕድል። ዶሪኑ ይሓልፍ ኣሎ። ስለዚ ክንጥቀመሉ፣ ንኣብነት ኣብዚ ዝዓበየ ስቴጅስ ማለት እዩ፣ ሚስ ዩኒቨርስ፣ ሚስ ወርልድ እንድየን ዝዓበያ፣ ኣብኣቶም መብዛሕትአን ዝዕወታ በዓል ፊሊፒኖ፣ ሳውት ኣሜሪካ፣ መብዛሕትኡ ከዓ ህንዲ። ሕጂ ንሳቶም ሲ they're leveraging it ወላ ኣብቲ ዓብዪ መድረክ ናይ ፋሽን ይኹን ናይ ሙቪ ይኹን ናይ ካልእ ዝኾነ ኦርጋናይዜሽን ናን ፕሮፊት ዝሰርሕዎ ሲ ካብዚኦም ፓጀንት ተወዳዲሮም ተዓወት ምስ ረኸቡ ነቲ ሳፖርት ተጠቂሞም እዮም ኣብቲ ዝብፃሕ በፂሖም ዘለዉ። ሕጅስ ቀሊል ነገር ይመስል ይኸውን፣ ኖርማል ውድድር ይመስል ይኸውን፣ ስራሕ ግን ኣለዎ። እቲ ስራሕ ከዓ ነቲ ሰብ ጥራይ ዘይኮነስ ነቲ ንኩሉ ሃገር እዩ ፕሮፊት ዝገብሮ። ሕጅስ it's not ኖርማል ክመስል ይኽእል ግን ኣይኮነን። ፍሪኡስ ውፅኢት ፅቡቅ እዩ። እሱ ዘይኮነስ ዋላ ንስኺ ኖርማል ሰብ ኣይኮንኩን እኮ ሕጂ from now on። Anyway፣ ክትድውሉ ተደሊኹም ከራኽበኩም እኽእል እየ ምስ ስኒት። ብዙሕ ኣብ ስራሕ እውን ስለ ዘላ ከይሒዛ ማእታን። ስኒት፣ ኣብ ቅድሚ እዚ ምእታውክስ ዳርጋ ናፅነትካ ትሕደግ ኢኻ። ሰብ ፍሉጥ እንድሕር ተኾንካ ቁሩብ ናፅነትካ ትሕደግ ኢኻ። ኣለኺ ዶ? I guess ደዊሎም ኣለዉ መስለኒ። ኤሪትሪን ሸር በልዎ ኢኹም። ኣበባ ሰላም መርሕባ። ሶ ንስኒት ክትረኽባ ትደሊኽን ወይ ክትረኽባ ትደሊኹም ሓደ ሰብ ወይ ክልተ ሰብ ዕድል ክህብ እየ እሞ፣ ነዚ ቪድዮ ናብ ካልእ ንክባፃሕ ፕሊዝ ሰብስክራይብ፣ ኩልኹም ኣብዛ ላይን ዘለኹም ሰብስክራይብ ግበሩ። ሜክ ሹር ከዓ ላይክ ግበሩ። ዳርጋ ኩልኹም ላይክ ገይርኩም ኢኹም። Thank you very much። ግን ሜክ ሹር ሰብስክራይብ ግበሩ ኢኹም። ምክንያቱ ኣብ ቀፃሊ ከምዚ ዕብይ ዕብይ ዝበሉ መደባት በዚ ኢምፖርታንት ዝኾኑ በዚ ክንሓልፍ ስለ ዝኾንና፣ I guess ቪድዮ እያ ሰይዳትለይ ተገልቢጥ ክለኻ። ኦኬ። ግርም። ሶ ከመይ ፈጢሩልኪ? ቅድም ስኒት በዛ ሓሊፋ በዚ ከይዳ ድብለኪ ሰብ ኣይነበረን እሞ ሕጂ ብግምጣል እዩ ኮይኑ ዘሎ። ኣየናይ ይጥዕም? ኣየናይ ዓለም ጥዕም? እቲ ሓደ ዶ ጥዕም ወላ እዚ? I guess ኣይሰምዓክን እየ ዘለኹ። ኦኬ፣ ሕጂ መፅያ። ሕጂ መፅያ። ኦኬ። እቲ ሓደ ጥዑም እዩ። ከምቲ ዝበልካዮ ነፃነትካ መን ኢኻ ዝብለካ የብልካን፣ ስራሕካ ትገብር። ፐርሰናል ላይፍ ናትካ ኣብ ናይ ካልእ ሰብ ዓይኒ ወላ ኣይኣትውን። At the same time ከዓ እቲ ሓደ እውን ኣድቫንቴጅስ ኣለዎ። ከምዚ ዝበልኩኻ እቶም ህፃናት ሰዲደልካ ኣለኹ። ምሻለካ ኣይፈልጡኻን እዮም፣ ግን ከዓ ፈልጡኻ፣ እቲ ታሪኽካ፣ እቲ ዝተገብረ ንእሽተይ ውፅኢት እየ ዝብሎ ኣነ። But anyways፣ ሪኦም ሲ ብዙሕ ተተባቢዖም ክትርኢ ከለኻስ ብጣዕሚ ኢንካሬጅ ይገብረካ፣ ብጣዕሚ እንታይ ዝበሃል፣ ኣፕሊፍት ይገብረካ። So I think እቲ ናይ እሳቶም ምፍላጦም፣ እዞም ቆልዑ ምፍላጦም ሲ፣ እቲ ተፈላጥነት ፓርት ኣብኡ እዩ። እዚኦም ሕጂ ህፃውንቲ እዮም። እወ። I think you should put the sound on. Okay. Can you write your You're so dumb. I need to run now before I fall apart. You not want to see me tomorrow? Wait, I'm gonna ask for it. Can you write your Oh my goodness. Beautiful. ከምቲ ዝበልኩኻ ሲ፣ I thought it was a normal thing፣ ግን እቲ ናቶም ሪኣክሽን ምስ ረኣኻስ፣ ዊ፣ ማዕረ ክንድኡ ድዩ ምሻልካ? That's how much it means ንዕኦም። እሞ ከምዚ I don't want to let them down. እቲ ኣባይ ዘለዎም ተስፋሲ ክኸስሮ ኣይደለን እየ። እቲ ናይ ፍሪደም ከ ከምዚ ይመስለክ ነይሩ ዶ ቅድም? ኣነ ኣክል ነግረክ ነይረ፣ ናፅነትካ ትሕደግ ኢኻ ገለ መለ፣ ግን እንታይ ሓላፍነት ህበኪ? ኦፍ ኮርስ ብዙሕ ህፃናት፣ ብዙሕ ህፃናት ዘይኮነስ ሙሉእ ህዝቢ ኤርትራ ኣብ ልቡ ስለ ዝኣተኺ ሓጊዙ ኣብዚ ዝበፅሕ ኣብፅሒኪ እሞ፣ እንታይ ሓላፍነት ህበኪ? ኣነ ግን ሞር ናብዚ ናይ ሃገር ናይ ሽፍት ክገብረኪ ዶ ሓስብ ኣለኹ። ቢካዝ ርእየ መፅየ ኣለኹ ሲ ኣትሊስት ክስራሓሉ ኢለ ስለ ዝኣምን። ሓደ እንታይ ሓላፍነት ህበኪ? ከማኺ ዝኣመሰሉ ርግፀኛ ብዙሓት ሰባት ኮንታክት ገይርኪ ትኾኒ ኢኺ፣ ወይ ከምዚ ናትኪ ፓሽን ዘለዎም ብዙሓት ሰባት ኣለዉ። ንኣብነት ኣርያም ትበሃል ኣላ። ከምኡ ናይ ጓላ ከምኡ ክስታይ ኣለዋ፣ ናይ ዲሳብሊቲ ይኮነን ግን ቁሩብ ክስታይ ኣለዋ። እታ ጓልዓ ነቶም ከምኡ ዓይነት ህፃውንቲ ትሕግዝ። ትርዲእኒ? እታ ጓልዓ ሲ ጓል 10፣ 10 እሳስ ዓመታዊ ናብ ዝኾነ ሃገራት፣ ናብ በዓል ፊሊፒን፣ ናብ በዓል ሕጂ ናብ ኤርትራ ትቕናዕ ኣላ። ትሕግዝ እያ። 600 500 ዩሮ ትሰድድ። ምስ ነገረትን ተገሪመ ማለት እዩ። ሕጂ ግን ከም ኦርጋናይዝ ኮንኩም ሲ ኣብ ኤርትራስ ዓብዪ ነገር ክስራሕ ኣለዎ ኢለ ድኣምን እሞ፣ ሓደ እንታይ ሓላፍነት ሂብኪ? እዞም ቆልዑ እውን እዚኦም ብገበርክያስ ክገብሩ ይኽእሉ እዮም። ሕጂ ከዚ ቀሊል ነገር ኣይኮነን። እወ፣ ሓደ ከምቲ ዝበልኩኻ ናይዞም ቆልዑ ንዓይ ዘሐጎሰኒ ንኣብነት እሶም ራእይ እንተለዎም ሲ ዋላ እታ ጓል ኣንስተይቲ ብፍላይ እንተ ኮይና ምስ ዓበይቲ እሳ እውን እቲ ዝብፃሕ ክትበፅሖ ትኽእል ምዃና፣ ምሻልካ ስኒት እንተ ጌራቶስ ኣነ እውን ክገብር ይኽእል እዩ ዝብል ተኣማማንነት ክህልዋ። ኣብ ህፃናት ከምኡ ዓይነት ታሽሙ ክትገድፍ ከለካ ኢኻ ከዓ ኣብ ዓቢ ዝበፅሕ ሰብሲ እቲ ምሻልካ ሰብ እንዳተረፎ ነገራት ከም ድላይቱ እንተ ዘይኮነ እውን ክደፍእ ዝኽእል ሰብሲ እቲ ከምኡ ዓይነት ኮንፊደንስ ዘለዎ ሰብ እዩ። ከምዚ ዓይነት ኮንፊደንስ ሰብ ንኸሕድር ብፍላይ ከዓ እቲ ንእሽተይ እቲ ድጉብዝ ዘሎ እንተ ደኣ ገዲፈ፣ እዚ ሓደ ሃብቲ ዝዓበየ ሃብቲ ንዓይ እሞ ከዓ I guess ከም ዕላማ እውን ዝሓዝክዎ ወላ ኣብዚ ዓመት እዚ ነዚ ፕሮጀክት እንዳተዳለኹ ሲ ወርሒ ወርሒ ቤት ትምህርትታት እንዳኸድኩ ወይ ኣብዚ ናይ ኤርትራ ቤት ትምህርቲ ኣዳር እያ መስለኒ ትበሃል፣ ቋንቋ ናይ ኤርትራን ካልቸር ናይ ኤርትራን ዝመሃሩሉ፣ ከምኡ መቸም ምስ ህፃናት ተምሃሮን ዝራኸበሉ መንገድታት እናገበርኩ ኢንስፓየር ንክገብሮ፣ ግራጁዌሽን ናይ ሃይ ስኩለርስ ናይ ኮሌጅ ተምሃሮ ከዓ ኣብ ሜሪላንድ ዝነበረ መደብ እውን ከምኡ ምሻለካ እቲ ናቶም ህያባት ሲ ደቂሶምሉ ከይሓልፉ፣ ልክዕ ከምቲ መልክዕና ፍሉይ ዝኾነ ከምኡ ከዓ ዝተዋሃብናዮ ህያብን ዕዮ ገዛን ኣለና ከለና ኣብዚ ዓለም ከዓ ኣተግቢርናዮ ክንከይድ ምእንቲ፣ እዚ መልእኽቲ ከመሓላልፈሎም ደልየ። So that ክገብሮ ክቕፅሎ ዝደሊ ነገር እዩ። ብጀክኡ ከዓ ኣብዚ ናይዞም ህፃናት ከምዚ ዝበልኩኻ ናተይ ዕዮ ገዛ ኮይኑ ድስምዓኒ ኣብ ተቐፃሊ መደብ ምስ ከምኡ ናይ ሳይካያትሪ ትምህርቲ ዘለዎም ይኹን ናይ ኣብ ትምህርቲ መማህራን ይኹን፣ ከምኡ ዓይነት እንታይ ዝበሃል ዘለዎም ሲ ከም ቲም ኮይነ፣ ኣነ ሓንቲ እየ፣ እቲ ዘለና ኣፍልጦ ውሑድ እዩ፣ ድሩት እዩ። ተሓዊስካ ተኣኪብካ ተምፅኦ ፍረ ግን it's very big። እቲ ንእሽተይ ንሓደ ድበልካዮ ሲ ንብዙሕ እዩ ዝኸውን። ሕጅስ I guess let's keep in touch። እቲ ሳፖርት ካብ ህዝቢ ኤርትራ እቲ ምሳይ ኮኔክት ምግባር ሲ ሕጂ ዱሪንግ እዚ ክራውን ገይረዮ ዘለኹ ግዜ ጥራይ ዘይኮነስ ቀፃሊ ክኸውን እየ ዝደሊ። ምክንያቱ እቲ መደበይ ከዓስ ይጅምር እምበር ኣብዚ ሕጂ ንዓመታ ዝውዳእ ነገር ኣይኮነን። ሕጂ የስ ከምዚ ዝበልኩኻ እቲ ናይ ትምህርቲ ይኹን እቲ ናይ ሪሶርስስ ይኹን ወላ ከምዚ ንስኻ ዝገበርካዮ መደባት ከመይ ጌርካ ቀፃሊ ነገር ክትገብሮ ትኽእል፣ ብሓንሳብ ክንእከብ ክንክእል ኣለና፣ ሼር ክንገብር ክንወሃሃድ ኣለና፣ ፍረ ዘለዎ ክኸውን እንተኮይኑ ማለት እዩ። ኤኒወይስ ኣነ ዓመት ዓመት ክገብሮ መደብ እዩ ደለኒ። ኦፍ ኮርስ ከምኡ ይበሃልኒ፣ ግን ኣብ ዝኸድኩሉ ሲ ገለ ነገር ክገብር መደብ ኣሎ። እሱ ኣምላኽ ይተሓወሶ። እታ ቃል ብግብሪ ኢልና ስለ ንኣምን ንሕና፣ ደሓን ምስ ወዳእናዮ ምዝራብ ሓይሽ። ኤኒወይስ ግን ኣብዛ ናይ ሎም መዓልቲ ዝራኸበትና እውን እዛ ናይ ፅባሕ ትገብርያ ናይ ፋንድሬዝ እንዶ ክንብላ ዋላ እንታይ ኢና ክንብላ ኢሎም? ፋንድሬዚንግ ክትብላ ትኽእል ኢኻ፣ ግን እቲ ፋንድሬዚንግ ሲ እቲ መጨረሻ ኢኳልስ ቱ እዩ። እቲ መጀመርያ ዘጋጥም ግን እንታይ ክገብር ከም ምዃነይ ሲ ካብ ብዘረባይስ ብግብሪ እቲ ሰብ ሰሚዑ ሪኡ እዚ it's worth it ገንዘበይ ተሓጒሱ ዝህበሉ ተባሂሉ ወይ እንታይ ሽሙ ዘይኮነ ሲ ሪኡ ብዓይኑ ኣሚኑ ዓጊቡ በቲ መደብ ፋንድ ዶኔት ክገብረሉ ዝኽእል መደብ ስለ ዝኾነ I think it's going to be ብጣዕሚ ኢንትረስቲንግ፣ ብጣዕሚ ኢንስፓይሪንግ፣ ብጣዕሚ different and special። እንተ ደኣ ኣለኹም ኮይንኩም ኣብዚ ከባቢ it's ምሻሎ ክሳራ ኣይክኸውን እዩ። ብምምፃእኩም ክትሕጎሱ ኢኹም። I promise you, I guarantee you። ቦታ ግን ውሱን ስለ ዝኾነ ተቐላጢፍኩም save your spot። ኦኬ፣ እታ ኣድረስ ኣብዛ ትሪእዋ ዘለኹም እያ። ብፍላይ ብሪዝን ናይ ምሸት ደኣተና እውን ብኸምኡ እዩ። ሕጂ እቲ ናይ ዩሮፕ ደቂሶም እዮም ዘለዉ። ሕጂ ወላ ናይ ማእኸላይ ምብራቕ ኣብዚ ዘለና ናይ ካናዳ ናይ ኣሜሪካን እዮም ዝከታተልዎ ዘለዉ። ኣብዛ ተጠቒሳ ዘላ ኣድረስ ኣቲኹም ናይ 30 ሰብ ዶ ክመፁ ይኽእሉ? ይፍቀድ ዶ? ከምቲ ዝበልኩኻ እቲ ስፔስ ብጣዕሚ ሊሚትድ እዩ። ክንዲ ዝተኻእለኩም ክሳብ እቲ ቲኬት ኣቬይለብል ዝኾነ ፐርቸስ ግበሩ። ብድሕሪኡ ግን ኦፍ ኮርስ በዚኣ ኣይነቋርፅን ኢና። ንዝመፅእ እውን መደባት I'll keep you posted። እታ ሊንክ ኣብዚ ድየ ክሰደሎም ዋላ ነዚኣ ስካን ገይሮም ክገብሩ ይኽእሉ እዮም? እታ ሊንክ ክሰደሎም ዶ? ዙም ተጌርካያ ነዚኣ ስካን ክገብሩ ይኽእሉ እዮም። እታ ሊንክ ተሰዲድካሎም ከዓ ንድሓር እውን ሴቭ ክገብርዋ ይኽእሉ እዮም። ኦኬ፣ ዙም ገብረልኩም እየ። ነዚኣ ስካን ክትገብርዋ ትኽእሉ ኢኹም ኦር እታ ሊንክ ክሰደልኩም፣ ኣብዚኣ ላይቭ ክሰደልኩም እታ ሊንክ እሞ 30 ሰብ ዲኹም ዋላ እቶም ዘለኹም ስኪዱ፣ ርግፀኛ እየ መዓት ሰብ ክመፅኦም። ሶ እታ ኣድረስ እዛ ትሪእዋ ዘለኹም ኣድረስ እያ። በዛ ኣብኡ ከይድኩም ምስ ስኒት ዓጂብኩማ ባዕሉ። እታ ሊንክ ተደለኹም ግን ኣብዚ ናይ ኮመንት ሴክሽን ኣብኡ ይሰደልኩም ኣለኹ። ስኒት ስለ ዝሃብክኒ ግዜ ኣዝየ የመስግን። ኢንኬዝ ኣነ ደይ ሓተትኩ ሕቶታት ተሃልዩ ወይ ክበሃል ኣለዎ ኢልክ ትኣምኒ ወይ ትደልዮ ነገር ተሃልዩ ክንሰናበት ስራሕ ይኽእል ካብ መንጎ ስራሕ ኢና ኣቲና። ቢካዝ ንመዓስ እያ እሞ እዚኣ? እዚኣ ፅባሕ ሰንበት። ፅባሕ ሰንበት፣ ግርም፣ ፅባሕ ሰንበት እያ። ስለዚ ሰናይ ግዜ ይኹነልኩም። ፅቡቅ ናይ ምጅማር ናይ ስራሕ ግዜ ይግበረልኪ። ኣነ ደይ ሓተትኮ ወይ ደይ ሓተትኩኺ እንተሃሊኻ ብኣኽ ንውዲእና እሞ ኩሉ ግዜ ግን ኣብቲ ትገብርዮ ኣነ ኣበይ ክርእየኪ ይደሊ መሲልኪ? ሚስ ዩኒቨርስ ዝበሃል ምሻሎ እዚ ናይ መወዳእታ ቶፕ ኣብ ኣንድሕር ውድድር ተጀሚርኪ ኮፍ ኢልና ክንሓድር ኢና። ከምዚኣ ክንዲ ዝበፂሓ እንዳበልና ርግፀኛ ክንበፅሕ ኢና። ምክንያቱ ሚስ ዩኒቨርስ ዝበፅሐት ኤርትራዊት የላ መስለኒ። ሚስ ዩኒቨርስ ኤርትራ እውን ከም ሃገር ተሳቲፋ ኣይትፈልጥን እያ። ሚስ ኣፍሪካ USA ኣትሊስት እዚ ዝተወዳደርክዎ ኤርትራ ተሳቲፋ ትፈልጥ እያ። ኣብ ዓወት እያ ዘይበፅሐት። እዚኣ ንመጀመርያ ግዜ ነይራ ማለት እዩ። ሚስ ዩኒቨርስ ግን ኤርትራ ተሳቲፋ ኣይትፈልጥን እያ፣ ተዓዊታ እውን ኣይትፈልጥን እያ። ካብ ኣፍሪቃ ሃገራት እውን ዝተዓወታ I think ሳውት ኣፍሪካ ጥራይ ባይ ፋር። 2021 ንመጀመርያ ግዜ ጸላም ኣፍሪቃዊት ተዓዊታ ማለት እዩ። So ከምዚ ዝበልኩ ክንዕወታ ኢና። ሳባ እንታይ ትብለክላ? ካብ ዲስ እንድያ። ሰዓት what time ትብለክላ? ሰዓት ክንደይ እዩ? 11 AM ናይ ንግሆ። 11 AM ስጋብ 2 ድያ? 11 to 6 ድያ? ስጋብ 3 PM። So 11 to 3 እዩ። ኣብኡ ከድኩም ክትብሉ ተሳተፉ ይዕድም። ስኒተይ ኩሉ ግዜ ኣብ ጎኒ ክለና ንሕና ይኹን እዚ መሪሕ ሜድያ ይኹን ኣለና ዋልታ ሃገር ይኹን ኩላ ኤርትራውያን ኣብ ጎኒ ክለና እሞ ዓወትና ሳልጦን ኢና ንምነ። ብጣዕሚ ፕራውድ ኮይና ኢና። ህዝቢ ኤርትራ ፕራውድ ኮይኑ ብኣኺ። ኣብ ኣስመራዊ ነጊረኪ ፕራይቬት ብዙሕ ሰብ ኢኺ ኢንስፓየር ጌርኪ። ላይክ እቲ ድግበርናዮሲ ብክስታይ ይመሓላሎ ይካየድ ነይሩ። ዋላ እዚ ናይ ቮይስ ኦፍ ኣሜሪካ ድገበርክዮ እሱ ይከታተልዎ ነይሮም ገለ መለ። ሕጂ ብጣዕሚ ፕራውድ ኮይኑ እዩ ሰብ፣ ብፍላይ እተን ደቂ ኣንስትዮ እተን ኣሕዋትና ብጣዕሚ ፕራውድ ኮይነን እየን። ምክንያቱስ እዚ ሓደ ሌቨል እዩ በፂሕካ ኣለኹ እሞ ዕድመን ጥዕናን ሃብኪ፣ ሓሳብ ልብኻ የስምረልኪ። We are always in your side. Thank you so much. I appreciate it. ሕራይ ቻው በልዮ እሞ ብኣ ክንሰናበት ኢና። Thank you ኩልኹም ክሳብ ሕጂ ክሳብ እዛ ሰዓት እዚኣ ዘብፃሕኩምኒ ዝደገፍኩምኒ ብጣዕሚ እየ ዘመስግነኩም። Make sure ትመፁ ፅባሕ ሰንበት። It will be inspiring and it will be fun. ክነላለ ብኣካል ንፃወት at the same time ንኣድያም ሳፖርት ንግበራ። ካልቸርና ብፍላይ ኣፍሪቃ ከምኡ ኣይኮነን። ዩዥዋሊ እተን ደቂ ኣንስትዮ ዝፅቀጣሉ እምበር ሻይን ዝገብራሉ ኣይኮነን። ንሕና ግን ካብዚ ወፂና ናብቲ ናይ ቀዳማይ ዓለም ኣተሓሳስባ ኣትሊስት ኣብቲ ናይ እቲ ፍረ ንዓና ዘዕውተና ንዓና መክሰብ ዝኾነና ነገር ሲ ከይሓልፈና ሳፖርት ንግበራ። And then at the same time በቃ thank you so much. ኣብቲ ተስፋ ክቆርፀሉ ዝደለኹ ዋላ እውን ካብቶም ዝነኣሱ ትሒዞም ክሳብቶም ዝዓበዩ ኣጆኺ ኣብ ጎንኺ ኣለና ስለ ዝበልኩምኒ ንክቕፅል ስለ ዘተባብዕኩምኒ ኢኻ ብጣዕሚ የመስግነኩም። ስኒት ዕድመን ጥዕናን ንምነ። ኣጆኺ። ብዙሓት ሰባት ኣብዛ እቶም ክሳተፉ ትደልዩ ብ9/9 በለይ፣ ብፍላይ ኣብዚ ሰባሕ እንትላ 30 ስለ ዝኾና እተን ቁፅሪ ክሰኣሉ ከይፍቀድ እዩ ከም ምሳኺ፣ ምክንያቱ ቅድሚ ሕጂ ሕግታት ነይርዎ እዩ። ኖ ኖ፣ ሕጂ መጀመርያ ምስ መፃኻ ሬድ ካርፔት ኤንትራንስ ኣሎ። ኣብኡ ምሳይ ብሓንሳብ ንሰኣለሉ መደብ ክህሉ እዩ። Yes, of course, the answer is yes. ክንሰኣል ብሓንሳብ ይፍቀድ እዩ። ይከኣል እዩ። እወ፣ ደሓር ከዓ ሰብ ክሳብ 70 እዩ። ግን ከምቲ ዝበልኩኻ እንዳተወደአ ስለ ዝኾነ ቀልጢፍኩም ናትኩም ስፖት ሪዘርቭ ግበሩ። ሶ እንድሕር ተደይ መሊኦ፣ ሕጂ ተደይ ገይሮም ተመሊኡ እዩ፣ ዋላ ገይሮም ኣይገይሮም ኣይኣትዉን እዮም ማለት እዩ። እወ፣ እንተደይ ገይሮም እንተተወዲኡ of course I will update you እንተ ኣብቲ ሶሻል ሚድያ ብሓንሳብ ምሳይ ኣለኹም ኮንኩም ዋላ ነዛ ናይ ጎፋንድሚ፣ ሶሪ፣ ነዛ ጎፋንድሚ ከፊትካ ዘለኻ ኣበይ ከይዶም ክረኽብዋ ይኽእሉ? ሊንክ ክሰደልካ ክእል እዩ ሕጂ። ሕጂ ስደድለይ እሞ ዳሕራይ ካብቲ ናይ ክታይ ክስደድሎም ኢኺ እቲ ኣበይ ክከታተሉ ከም ዝኽእሉ እታ ሊንክ ናይ ስኒት ናይ ጎፋንድሚ ክጥቃዓልኩም እየ እሞ ከመይ ኣለና? እዚ ሓድሽ ሚድያ ከዓ ሳብስክራይብ ምግባር ኣለኹም ዶ? እዚኣ ቤላ እንድያ፣ እዚኣ ናይ ጽምዋ ኣብዚኣስ ጽምዋ እያ እዚኣ ቤላ። ናይ ኣሜሪካ ዲኹም ኩልኩም ትከታተሉ ዘለኹም ዋላ ናይ ኤውሮጳ ኣለኹም እዮም? እስኪ ካበይ ካበይ ትከታተሉ ኣለኹም ጸሓፉለይ ባ። ምክንያቱም ጎዲሎምና ዘለዉ ክንፈልጥ ካበይ ካበይ ትከታተሉ ኣለኹም። I guess ኢስታር ካብ ኣሜሪካ እያ ወይ ካብ ካናዳ ፈሊጠ ኣለኹ። እቶም ካልእ ኦኬ፣ ኢንስታግራም and ትዊተር ናይ ስኒት። ኦኬ፣ ኢንስታግራም ደሓን ኣብዚኣ እሞ ክሰደልኩም እየ። እዚኣ ናይ ጎፋንድሚ ናይ ስኒት። ኦኬ፣ ኣብዚኣ ሊንክ ሰደልኩም ኣለኹ። ኦኬ፣ ካብ ካናዳ። ኦኬ፣ ዓዲ እንግሊዝ ኣለኹም። ኦኬ፣ ግርም። ሶ እታ ክስታይ ሰደልኩም ኣለኹ፣ እታ ሊንክ ኣብዚ ንሪኢ ኣለና። ኣብ ስዊድን ኣሎ። ኦኬ፣ ሕራይ በሉ እዞም ሃገራት US። ኦኬ፣ ኢንግላንድ፣ ኢንግላንድ ከላይ ኣለኹም። ኦኬ፣ ኢንስታግራም ናይ ስኒት ከዓ እዛ ዝሰደልኩም እያ። ሶ ኢንስታግራም ኢልኩም ሓቲትኩም ነርኩም። ሳዊ ናብዚ ናይ ኮመንት ሴክሽን ክሰደልኩም እየ። ሶ ኢንስታግራም ተደሊኹም ፎሎው በልዋ። ዝኾነ ሓበሬታ ወይ ኣፕዴት ክገብረኩም ስለ ዝኾነት። ቻይና ሌቭል 1። ኦኬ፣ ይሰደሎም ኣለኹ ስኒታ። ሶ እታ ናይ ጎፋንድምን እታ ናይ ክስታይን ናይ ኢንስታግራም ሊንክን ኣብዚ ይሰደና ኣለኹ። ሶ ፕሊዝ ኣብኡ ከይድኩም ዶኔት ግበሩ። በታ ኢንስታግራም ብፍላይ ፎሎው ተኢልኩማ እቲ ዘድሊ ነገር ኣፕዴት ክገብረኩም እያ። ስኒት፣ ስለዝሃብክኒ ግዜ ኣዝየ የመስግን። Thank you so much. ብጣዕሚ እየ ዘመስግነካ ኣነ እውን። ተረቢሽናካ ኣይተሓዘልና ኣብ መንጎ ስራሕ። No, absolutely ፀገም የብሉን። ኣነ ከዓ ግዜ ስለ ዝገበርኩምለይ ንኩልኩም ብሽም ዝመደብ ከመስግነኩም ይፈቱ። ኣረ የቐንየለይ። ብሩክ መዓልቲ፣ ብሩክ ናይ ስራሕ ግዜ ስኒታ። ኣረ እሺ፣ thank you very much. Okay, bye. ኦኬ፣ ንኩልኩም ኤርትራውያን ስለ ምክትታልኩም ኣዝየ እናመስገንኩ ነዛ ሓዳሽ ናይ ሚድያ ና መሪሕ ሚድያ ትብል make sure like and subscribe ገሪእኩም ኣብ ቀፃሊ more ማስ ዕብይ ዕብይ ዝበለ መደባት ወይ፣ you're welcome ስኒታ፣ ዕብይ ዕብይ ዝበለ መደባት በዚ ክንፅዕን ኢና። ከምኡ ኢና ሓደሽቲ ድራማታት ወይ ፊልምታት ከዓ በዚ ክንፍንዎ እንዲና። ነዚኣ ናይ ግድን ሰብስክራይብ ብምግባር ክትስዕብዋ፣ ከተዕብይዋ ይላቦ። ዳርጋ ብሓፂር ግዜ ፅቡቅ ዝኾነ ቁፅሪ ኢና በፂሕና ዘለና እሞ ንኩላትኩም ኤርትራውያን ሞር ከተዕብይዋ ካብ ዘላቶ እንዳተላበኹ ኣብዚ ናይ ፅባሕ ዝግበር መደብና የራኽበና። ንሕጂ ግን ኣብዚኣ ክዓፅዋ እየ። ስለ ምክትታልኩም ኣዝየ እንዳመስገንኩ ክብርን ሞገስን ንጀጋኑ ይኹን። ሸጥ መዓንጣ ወትሩ ዓወት ንሓፋሽ። ባይ ባይ። ባይ ባይ። ክሳዳ ሒለል እየ፣ ሒለል እየ፣ ሒለል፣ ሒለል ክሳድ ጉንቦ በሸላ ሒለል። ሒለል፣ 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 ኣቲ ወዛመይ። ሕብሪ ቀስተ ደበና ዘይትብለል፣ ንዓመታ ኣብ ሳኽያ ትዕለል። ክሳዳ ሒለል እየ፣ ሒለል እየ፣ ሒለል፣ ሒለል ክሳድ ጉንቦ በሸላ ሒለል። ሒለል፣ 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 ኣቲ ወዛመይ። ሕብሪ ቀስተ ደበና ዘይትብለል፣ ንዓመታ ኣብ ሳኽያ ትዕለል። ወዛመይ ሃየ ሓልውኒ፣ ቅድመይ ኣይትኹኒ። ወዛመይ ብሓያል ሰቐጥቀጥ ውነይ ከይሃድመኒ። ወዛመይ ንስኺ ንግስተይ ባዕልኺ ዓስከረይ። ወዛመይ ድሕረይ መኹኒ ብቕድሜኺ ባዕለይ። ወዛመይ፣ ወዛመይ፣ ወዛም፣ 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 ወዛም። ሕሉ ክነብረኪ ዓሪደ ኣብቲ ዋላ ዑፍ ሕልም ክትከርብ ይትረፍ በዝሒ ዝላ ሓላለይ ዘረበይ ናትኪ ዓንበር ኩላ ዳኣላ እሞ ቂም ይበል ሓሂበል ንበላ ሓላል ንዔ በቲ ገበላ ሓላል ንዔ ሓላል ንዔ ሓላል ንዔ በቲ ገበላ ሓላል ንዔ ልቢ ጎበዝ ዋዛ ይተብዔ ሓላለይ መዓረይ ሓላለይ ሓላለይ ሓላል ሓላለይ ሓላለይ ሓላል ሓላለይ ሓላለይ ፀረ ኣርያም ንፀሓይ ተቕንእ ለውሃት እዚኣ መቐረት ትፀግእ ኢኺ ጉላልና ሃበት ትመልእ ሕልሚ ብፁሕ እናኸደት ትመፅእ። ሓላል ንዔ በቲ ገበላ ሓላል ንዔ ሓላል ንዔ ሓላል ንዔ በቲ ገበላ ሓላል ንዔ ልቢ ጎበዝ ዋዛ ይተብዔ ሓላል መዓር ሓላል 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 ሓላለይ ሓላል ሓላል ሓላለይ ሓላል ወለል በል ሳዕስዕ ብደረተይ ስምራዊ ዕኒ ኮበሮ ክብ ልበይ ዳስኪ ቤተይ ኣባ ጓይላ ባዕለይ ሕቑፎ ክሕቑፎ ይረሃት መዓረይ። ሓላል ንዔ በቲ ገበላ ሓላል ንዔ ሓላል ንዔ በላ።